ጸሊም መሰል ብቓልሲ ኣጆኻ ሓፍተይ ዕጽፍ ሰጉሚ። ማዕርነት መሰል እዩ መሰል ብቓልሲ ኣደይ ኣጆኺ ድርብ ሰጉሚ። ኣሆ ኣብ ሕርሻ ኣኸዛ ትራክተራ ሒዛ ኣብ ህንጻ ናይ ገዛ ነዳቒትን ብሬዛ ኣብ ህንጻ ጽርግያ ዶዘር ትጠዋውያ ኣብ ሜዳ ትምህርቲ ፋናያ መብራህቲ ኣብ ሜዳ ጥዕና ዶክተር እያ ኣቢላ ኣብ ባይቶ ፍትሒ ፈራዲት ብሓቂ ኣብ ልምዓት ኢንዱስትሪ ፈንጢሓ ተዕሪ ኣብ ወፍሪ ጉዕዞና ግንባር ተሰሪዓ። ማዕርነት መሰል እዩ መሰል ብቓልሲ ኣጆኻ ሓፍተይ ዕጽፍ ሰጉሚ። ማዕርነት መሰል እዩ መሰል ብቓልሲ ኣደይ ኣጆኺ ድርብ ሰጉሚ። ኣሆ ኣታ እዛ ጓል ዓደይ ሃብሮምያ ሽደናይ ኣብ ሓይሊ ምድሪ መሪሓ ብግብሪ ትራክተር መሪሓ መሬትና ረዊሓ ዓበይቲ ማሽናት ኢንዱስትሪ ናይ ጸዓት ኣብ ሓይሊ ኣየር ነፋሪት ተብርር ኣብ ሓይሊ ባሕሪ ኣርያ ፍሉይ ጻዕሪ ሃገር ተረኪባ ናጽነት ዓቂባ ዓወት ተደሪራ ኣብ ሓዳስ ኤሪትራ ማዕረ ሰብኣይ ጓሳ ሓቦ ነኺሳ ኣብ ቆላ ከበሳ ምምሕስ ጥሒሳ። ማዕርነት መሰል እዩ መሰል ብቓልሲ ኣጆኻ ሓፍተይ ዕጽፍ ሰጉሚ። ማዕርነት መሰል እዩ መሰል ብቓልሲ ኣደይ ኣጆኺ ድርብ ሰጉሚ። እዘን ብጾተይ እዘን ደቂ ዓደይ ኣነ ናተን እየ ንሰን እውን ናተይ። ሰራሕቲ ቅያ እዘን ኣዴታተይ ኣነ ናተን እየ ንሰን እውን ናተይ። ሃማደኤ እዩ ጽላል ኩልና ዓንዲ ሓድነት ጽኑዕ ዋልታና። መሰል እዩ መሰል መሰል ብቓልሲ ኣብ መትከል ፍትሒ ዲሞክራሲ። ኣየይ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣዝዮም ኣገደስቲ ዝበልናዮም ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ መደብ ምሳና ክትጸንሑ። መጀመርያ ግን ንኹለን ደቂ ኣንስትዮ ሃገረ ኤርትራ እንቋዕ ናብ መዓልቲ ደቂ ኣንስትዮ ኤርትራ፣ ኣብ ናይ ዓለም ለኻዊ መዓልቲ ደቂ ኣንስትዮ ኣብቅዓክን፣ ሃማደኤ እንቋዕ ኣብዚ ኣብቅዓክን ክብል እፈቱ። እዚ ብደረጃ ዓለም ዝበዓል እኳ እንተኾነ ኣብ ኤርትራ ግን ፍሉይ ትርጉም ዘለዎን ብታሪኽ ዝተመስረተ ኩነታትን እዩ። ብዛዕባ እዛ ርእሲ ሰፊሕ ዝኾነ ሓበሬታ ክህልወኒ ኣብ ድሕሪት ኣገዳሲ ጥንቃቐ እውን ምስዚ ከመሓላልፎ ዝደሊ ኣለኒ። ሕጂ ግን ኣብቲ ዓበይቲ ብደረጃ ዓለም ዘለዉ ነገራት ክንኣቱ ኢና። What's going on ብደረጃ ዓለም መጀመርያ ብቁጠባ፣ ብቴክኖሎጂ፣ ብጂኦፖለቲክስ፣ ብኩሉ ሽዑ ናብቲ ናትና ክንኣቱ ክንፍትን ኢና። እስከ መጀመርያ በዚያ ንጀምር። We're just in the third month of 2025, yet one name dominates the AI conversation: DeepSeek, the Chinese AI firm that rewrote the rules. DeepSeek launched low-cost AI models. They matched their Western rivals pound for pound. In doing so, they shook the very foundation of Silicon Valley. For years, cutting-edge AI meant one thing: it was built in America. But DeepSeek just flipped the script. And the ripples, they're being felt all ኦኬ፣ ብዛዕባ ቴክኖሎጂ ክንዛረብ ከለና፣ እዚኣ ናይ ሎሚ ኣብ መንጎ ኣሜሪካን ኤስያን ዘሎ ውድድር እንዲና ክንርኢ፣ ግን ብሓፈሻ እስከ እዚኣ ከርእየኩም፣ ንግረ መንገደይ ከም መእተዊ እየ ተጠቂመላ ዘለኹ እምበር፣ እቲ ቀንዲ ሓበሬታ ካሊእ ክኸውን። እስከ ንዚኣ ንስማዕ። 介绍一下你自己吗？ 大家好，我是智力远征 A2。 Meet AgiBot A2, an interactive service robot. Standing 5.5 feet, weighing 152 pounds, and with a runtime of 2 hours, it serves as a receptionist, shopping guide, and marketing presenter. 这是智源远征 A2W 轮式公用机器人，专为柔性制造场景打造，具备抓取 ኦኬ፣ እንታይ ንርኢ ኣለና ኣብዚ? ዓለምና ናበይ ገጻ ትኸይድ ከም ዘላ ነፍሲ ወከፍና ከስተውዕል እደሊ ኣለኹ። ቢካዝ ሓደ ሓደ ግዜ ኣብዚ ዘሎ ሓሸውየ ኣብ ሚድያ እናኸድካ ከለኻ ቴክኖሎጂ ናበይ ይኸይድ ከም ዘሎ ዘይምርኣይ ድሕሪት ከትርፈና ከም ዝኽእል እየ ዝርዳእ ኣነ። እዚ ትርእይዎ ዘለኹም ብፍላይ ዓውዲ ሮቦቲክስ፣ ናይ ሮቦታት ምንቅስቃስ ኣብ ኩሉ ዓውዲ ናይ ቁጠባ ክሳተፉ ከም ዝኽእሉ፣ ቻይና ድማ ነቲ ሮቦቲክስ ብኣርቲፊሻል ኢንተሊጀንስ ፓወርድ ከም ዝኸውን፣ እቲ ብልሒ፣ እቲ ቀደም ነቲ ሮቦት ንበይኑ ከተሰልጥኖ ኣለካ። ሕጂ ግን እቲ ኣርቲፊሻል ኢንተሊጀንስ ዝበሃል ንኩሉ እቲ ሓበሬታ ኣብ ኢንተርነት ዘሎ እናወሰደ ብልሒ ካብኡ ይህቦ ኣሎ። ሓበሬታ፣ ፍልጠት፣ ተመክሮታት ካብቲ ኢንተርነት ዘሎ ወሲዶም ነዞም ሮቦትስ ትሬን ይገብርዎም ኣለዉ። ስለዚ ነቲ ናይ ሮቦታትን ናይ ቴክኖሎጂን ጉዕዞ ኣርቲፊሻል ኢንተሊጀንስ ተወሲኽካሉ፣ ሰብ ዝሰርሖ ብልሒ እንተወሲኽካሉ፣ እቲ ብልሒ ድማ ዕቤት ኣመና ዕቤት እዩ ዘለዎ። ንኣብነት ቻት ጂፒቲ ከይድካ ዝኾነ ሕቶ ሕተታ፣ ማንም ሰብ ክምልሶ ዘይክእል መልሲ እያ ትህበካ። እንታይ ማለት እዩ? ኣመና ገጅፍ ዝኾነ ሓበሬታ ከም ዘለዎ እቲ ቴክኖሎጂ ፈሊጥና ኣለና። ስለዚ እዚኦም ሮቦታት ክሰርሕዎ ዝኽእሉ ምስ ግዜ ነቲ ብዙሕ ሰባት ዝሰርሖ ዘሎ ክፀልዎ ዝኽእል እዩ። ኣነ ከም ናተይ ንቴክኖሎጂ ከም ኦፖርቹኒቲ፣ ከም ዕድል፣ ከም ፀጋ እየ ክርእዮ ዝደሊ፣ ከም መርገም፣ ከም ንዓና ካብ ስራሕ ክኣልየና ዝኽእል ነገር ገይረ ክወስዶ ኣይክእልን እየ። እዚ ክብል ከለኹ ግን ኣብ ስራሕ ይኹን ኣብ ቁጠባ ፅልዋ ክህልዎ ኣይኮነን ማለት ኣይኮነን። ነቲ ዘሎ ቴክኖሎጂ እናተምሃርካዮ፣ ምሳኻ እናዋሃድካዮ ተኸይድካ፣ ኩሉ ግዜ ቅድሚት እዩ ዝገብረካ፣ መሊስካ ከም ትዓቢ እዩ ዝገብረካ። ስለዚ ኣብዚ ቻነል ንከታተል ዘለና ንከሰንብደና ወይ እውን ክድህለና ኢለ ዘይኮንኩስ፣ ነቲ ቴክኖሎጂ ናበይ ገፁ ይኸይድ ኣሎ እንድሕር ርኢናዮ እሞ ምስኡ ዝኣክል ተመክሮ እናገበርና፣ ምስትውዓል እናወሰኽና፣ ስልጠናታት እናወሰኽና እንድሕር ከይድና፣ ንደቅና እውን ናበይ ገፆም ክጥምቱ እንድሕር ሓጊዝናዮም፣ እዚ ቴክኖሎጂ ዓቢ ሓጋዚ ክኸውን ይኽእል እዩ። ንህይወትና ድማ ብዝበለፀ ከሳልጥን ከቃልልን ዝኽእል እዩ። ልዕሊ ኩሉ ድማ ብሃገር ደረጃ ናብ ቻይና ምጥማት ክንዲ ምንታይ ኣገዳስነት ከም ዘለዎ፣ እዚ ቴክኖሎጂ እዚ ኣብ ቻይና ኣብ ዝለዓለ ደረጃ ይበፅሕ እዩ ዘሎ። ንኣብነት እንታይ ክሰርሕ ይኽእል እቲ ቴክኖሎጂ ስምዑ ኣብዚ። 2W 软式公用机器人，专为柔性制造场景打造，具备抓取、放置、搬运、插接等多种功能。 These robots have all entered mass production. A2 is mainly used as a salesperson in auto dealerships, while other models are used in manufacturing plants and research labs. Yan Weixin, co-founder of AGI Bot, says that physical labor is harder for humanoid robots to learn compared to cognitive or verbal tasks. 简单的体劳动，包括分拣、搬运还好，再往深，比如 自己吗？ So መብዛሕትኡ ግዜ ሓንቲ ከብርሃልኩም ኣብዚ፣ እቲ ሮቦታት ኣብ ምንታይ ስራሕ ክእትውዎ ይደልዩ ኣለዉ? ኣብቲ ናይ ጉልበት ስራሕ፣ ኣብቲ ናይ ኣካላት ኣብ ከባቢኻ ዘሎ፣ ኣብ ማኒፋክቸሪንግ ድዩ፣ ኣብ ፋብሪካታት ድዩ፣ ኣብ ሰርቪስ ሴክተር ድዩ፣ ኣብ ገለመለ እቲ ዝኸበደ ስራሕ ነቶም ሮቦታት ግን እዚኦም ስራሕ እዚኣቶም እዮም ኮይኑ ዝርከብ ዘሎ። ስለምንታይ? እቲ ብሓንጎል ዝስራሕ ካብ ኢንተርነት እኹል ሓበሬታ ካብ ኣርቲፊሻል ኢንቴሊጀንስ ተሂብካዮ፣ ንኣብነት ሱፐር ኮምፒውተርስ ወይ ካብ ኳንቱም ኮምፒውተርስ ሓይሊ እንድሕር ሂብካዮም እቶም ሮቦታት ብሓንጎል ክስራሕ ዝኽእል፣ ብሪሰርች ክስራሕ ዝኽእል ፋንታስቲክ ዝኾነ ስራሕ ክሰርሑ ይኽእሉ እዮም። ኣብ ናይ ምንቅስቃስ ናይ ኣካላት ክኸውን ከሎ ግን ኣመና ብዙሕ ትሬኒንግ ከም ዘድልዮምን ብዙሕ ሊቅነት ከም ዘድልዮምን እዮም ዝነግሩ ዘለዉ። እዚ ኸ እንታይ ዘርእየና ዘሎ? እቶም ኣብ ታሕቲ ተራ ስራሕ ንሰርሕ ዘለና ወይ ዝስራሕ ዘሎ ናይ ጉልበት ስራሕ ዝስራሕ ዘሎ ቀልጢፉ ስራሕካ ክውሰድ ከም ዘይኮነ፣ እንዳ ዓበይቲ ድዩ እንዳ ገለመለ ትሰርሕ ዘለኻ እውን ቀልጢፉ ንስራሕካ ክምንጥል ዝኽእል ክህሉ ከም ዘይክእል። እዚ ማለት ግን ንስኻ እውን ኣፍልጦ ክህልወካ፣ ንቕድሚት ክትከይድ የብልካ፣ ንቕድሚት ክትደፍእ የብልካ ማለት ኣይኮነን። ሕጂ እዚ እቲ ናይ ቴክኖሎጂካዊ ዝላ እየ ዘርእየኩም ዘለኹ። እዚ ቴክኖሎጂካዊ ዝላ ንኹልና ክጠቅምን ክጸሉን ዝኽእል እዩ እናበልና ከለና፣ ኣብ መንጎ እተን ሃገራት ዘሎ ውድድር ግን ካልእ መልክዕ እዩ ዝሕዝ ዘሎ። ምኽንያቱ እዚ ቴክኖሎጂ ንሲቪላዊ መዓላ ጥራይ ኣይኮኑን ክጥቀምሉ ዝኽእሉ፣ ንወተሃደራዊ መዓላ ክጥቀምሉ ስለ ዝኽእሉ፣ ንሓድሕድካ ኣብ ምህራም፣ ንሓድሕድካ ኣብ ምጥቃዕ ክጥቀምሉ ስለ ዝኽእሉ፣ ሃገራት ኣመና ኣብ ምፍጣጥ እየን ኣትየን ዘለዋ። ንመለስ ኣብታ ናይ መጀመርያ ንርእያ ዝጸናሕና፣ ቻይና እንታይ ዓይነት ስጉምቲ ወሲዳ ኣላ፣ ኣሜሪካ ከ እንታይ ግብረ መልሲ ትህብ ኣላ? Top, especially by America's tech billionaires. Leading the pack is Elon Musk. The Tesla CEO lost around $90 billion this week. This year, rather, 90 billion. In February, his net worth was $433 billion. Right now, it is down to $349 billion. Then there is Nvidia CEO Jensen Huang. He lost about $20 billion. Meta CEO Mark Zuckerberg also lost $10 billion. So it's been a brutal losing streak. Now it is down this year, rather. So እንታይ ኢና ንርኢ ዘለና ኣብዚ? እዚ ቴክኖሎጂካዊ ጽፍዒት ናይ ቻይና ንኣሜሪካ፣ ብፍላይ ድማ ንዶናልድ ትራምፕ ኣብቲ ከባቢኡ ዘለዉ እቶም ቴክ ቢልዮኔርስ ስለ ዝኾኑ፣ ንዓታቶም ኣብ ጅብኦምን ኣብ ቁጠብኦምን ክትሃርሞም ጀሚራ ኣላ ቻይና። እንታይ ማለት እዩ? ዲፕሲክ ዝብል ኣርቲፊሻል ኢንቴሊጀንስ ምስ መጸ፣ ነቲ ኩሉ ኣብ ኣሜሪካ ጸብለልትነት ኣለና፣ ንኣሜሪካ ድማ ቀርቂርና፣ ኣጊድና፣ ዓጺና ካብቲ ናይ ምዕቡል ቴክኖሎጂካዊ ዝላ ክንሓጽራ ኢና ኢሎም ንነዊሕ ዝሰርሑሉ እሞ፣ ውጽኢት ከምጽኣሎም ትጽቢት ብምግባር ኣሜሪካ ነዚ ዝመጽእ ዘሎ ዓመታት እውን ዶሚኔት ክትገብሮ እያ ኢሎም ተስፋ ዝገበሩሉ፣ ብመንጽር ድማ ካምፓኒታት ናቶም ኦቨርሊ ፕራይስድ ኮይኑ እቲ ካፒታላይዜሽን ናቶም ሰማይ ደይቡ ዝነበረ፣ ቻይና ብሓንቲ ቅላዕ፣ ሓንቲ ቅላዕ እየ ዝብለኩም፣ ዲፕሲክ ዝበሃል ብ5 ሚልዮን ዝፈረየ ቴክኖሎጂ እሞ ኸዓ ነቲ ቴክኖሎጂ ናጻ ገይራቶ። እዚ ኣመነ ናይ ሓንጎል ጸወታ ኢና ንርኢ ዘለና። እቲ ዲፕሲክ ዝበሃል ኣርቲፊሻል ኢንቴሊጀንስ ብዝሓሰረ ቺፕስ ከም ዝስራሕ፣ ዝበለጸ ውጽኢት ከም ዘምጽእ፣ ልዕሊ ኩሉ ኸ ብናጻ ኩሉ ሰብ ክጥቀመሉ ከም ዝኽእል። እዚ ስጉምቲ እዚ ነቶም ናይ ቴክ ቢልዮኔርስ ኣብ ኣሜሪካ ኣብ ሓጺር ግዜ ሃብቲ ናቶም ከንቆልቁል ተራእዩ። ኢሎን ማስክ 90 ቢልዮን ዶላር ከሲሩ ኣሎ። ኦኬ፣ ናይ ኢሎን ማስክ ምስ ኣርቲፊሻል ኢንቴሊጀንስ ጥራይ ከተተሓሕዞ ኣይትኽእልን ኢኻ። ተስላ እቲ ብርኪ ናቱ ፍሪ ፎል ንቁልቁለት እዩ ዝኸይድ ዘሎ። ኣብ ጎኒ ዶናልድ ትራምፕ ኮይኑ ኣብ ኣሜሪካ ዝኽተሎ ዘሎ ፖሊሲ፣ ከምኡ ድማ ኣብ ሃገራት ኤውሮጳ፣ ኣብ ሃገራት ኣፍሪካ፣ ኣብ ሃገራት ኤስያ ዘርእዮ ዘሎ ሓውሲ ናይ ኣሜሪካ ትዕቢት፣ መብዛሕትኡ ሰብ መኪና ናይ ተስላ ክገዝእ ኣይደልን እዩ። እቶም ገዚኦም ዘለዉ ድማ ክሸጥዎን ይጎዩ ኣለዉ። ምክንያቱ ኣመና ጽልኢ ናይ ኢለን ማስክ እናበዝሐ ይኸይድ ስለ ዘሎ ተስላ ዝዝውር ሰብ ሓደጋ የጋጥሞ ኣሎ። ነተን መኻይን ካልእ ሎጎ ወይ እውን ነቲ ሎጎ ናይ ተስላ ብካልእ ክሽፍንዎ ይፍትኑ ኣለዉ። ሰብ ይሃርመንን ቫንዳሊዝም ማለት ነቲ መኻይን ይሃርምዎን ስለ ዘለዉ ተስላ ክገዝእ ዝደሊ ሰብ የለን። እዚ ከዓ ነቲ ብርኪ ንቁልቁለት ይገብሮ ኣሎ። ዋላ እውን ነቲ ስፔስ ኤክስ ዝበሃል ዘሎ ካምፓኒ ናይ ተስላ ስታርሊንክ ዝበሃል ዘሎ ካናዳ ካንስል ገይሮም ኣለዉ። ካልኦት ሃገራት ድማ ካንስል ገብርዎ ኣለዉ። ምክንያቱ እዚ ሰብ እዚ ምስ መንግስቲ ኣሜሪካ ብቐረባ ይሰርሕ ስለ ዘሎ ናሽናል ሴኩሪቲ ናይ ካልኦት ሃገራት ሓደጋ ከምፅእ ይኽእል እዩ። ስለዚ ኢሎን ማስክ 90 ቢልዮን ክኸስር ከሎ፣ ከምኡ ድማ ናይ ፌስቡክ ሓላፊ ኣብ ጎኒ ዶናልድ ትራምፕ ኮይኑ ከጣቅዕ ጀሚሩ ዝነበረ ገለ ካብቶም ዓበይቲ ሃብታማት ናይ ዓለምና ዝነበሩ፣ እዚ ሕጂ ናይ ኤንቪድያ ትበሃል ካምፓኒ ብፍላይ ኣብቲ ናይ ኣርቲፊሻል ኢንቴሊጀንስ ዝበለፀ ቺፕስ ኣብ ዕዳጋ ዘቕርብ ዝነበረ ኤንቪድያ ናታ መስራቲ መበቆላዊ ኤስያዊ እዩ። 20 ቢልዮን ክሳራ ከጋጥሞ ከሎ ሃብቲ ናቱ ብ20 ቢልዮን ጎዲሉ። ከምኡ እውን እቲ ካልእ ኣብ ኣርቲፊሻል ኢንቴሊጀንስ ዝጎይ ዘሎ ሜታ ናይ ማርክ ዙከርበርግ ማለት እዩ፣ 10 ቢልዮን። እዚ ገንዘብ እዚ ዝለሓፅ ዘሎ ካብ ኩሎም ብሰንኪ ቻይና ዝገበረቶ ሓንቲ ቅላዕ ጥራይ። እዚ ሓንቲ ቅላዕ ኢና ንብለኩም ዘለና። So እንታይ ዳይ ክግበር? እዚ ቅላዕ እዚ ናበይ ገፁ እዩ ክወስድ? እስከ ንእሽተይ ንስማዕ። Efficiency. It built a model with merely millions, challenging the billions that Silicon Valley pours into artificial intelligence. And that made investors question everything. Doubts crept in and the markets bled. But DeepSeek is not just eroding net worths, it is also reshaping AI. And the ripple effect is evident. I say that because other AI firms are following DeepSeek's lead. They're building their own models by using the process of distillation. So what exactly is distillation in artificial intelligence? It is like a teacher-student relationship held all the way. ሕጂ እንታይ እዩ? ፅቡቅ ገይረ ከብርሃልኩም እየ እዚኣ። ቻይና እንታይ ክገብሩ ይፍትኑ ኣሎ መሲልኩም? ንኣሜሪካ ክንስዕረኩም ኢና ኣይኮኑን ዝብልዎም ዘለዉ። ነቲ ፀወታ እዮም ዝቕይርዎ ዘለዉ። ኣርቲፊሻል ኢንቴሊጀንስ ዝሓየለ ከተማዕብል ተኮይንካ ኣብ ኣሜሪካ እንታይ ዝበለ ኣተሓሳስባ እዩ ነጊሱ? ዝኸበረ ቺፕስ ካብ ኤንቪድያ ክትገዝእ ኣለካ ወይ እውን ካብ ካልኦት ካምፓኒታት ኣመና ብዙሕ ድማ ካብኡ ገዚእኻ ኣብ ሓደ ዓቢ ዴታ ሰንተር መስሪትካ ሓበሬታ ኣኪብካ ድሕሪኡ እቲ ዝበለፀ ኣርቲፊሻል ክመፅእ ዝኽእል ዝብል ሓሳብ እዩ ነይሩ። ቻይና ከ እንታይ ይብሎም ኣሎ? ኖ፣ ዝበለፀ ኣርቲፊሻል ኢንቴሊጀንስ ከም ዲፕሲክ ወይ እውን ካብኡ ዝበለፅ ክትገብር ሕሱር ሓበሬታ፣ ሕሱር ቺፕስ እዩ ዘድልየካ። በቲ ሕሱር ጌርካ ነቲ ሓበሬታ ድማ ብዝበለፀ መንገዲ ዝበለፀ ውፅኢት ከተምፅእ ትኽእል ኢኻ። እዚ ገይም እንታይ ማለት እዩ? ንኣሜሪካ ኣብቲ ዝገበረትላ ግራት ተወዳዲራ ኣይኮነን ትስዕራ ዘላ፣ ነቲ ግራት ትቕይሮ ኣላ፣ ነቲ ገይም ትቕይሮ ኣላ። ኣሜሪካ ባስኬትቦል ናትና እዩ፣ ንባስኬትቦል እሞ ተፃወቱ ብጌርኩም ቀድሙና እዮም ዝብሉኻ። እንታይ ይብሉ ኣለዉ ቻይና ኸ? ሓድሽ ፀወታ ይምስርቱ ኣለዉ። ብሓድሽ ፀወታ ሃየ ሕጂ ኣብዚ ተፃወቱ ይብሎም ኣለዉ። ስለዚ ነቲ ፀወታ ምቕያር ንቻይና እቲ ዝበለፀ ክኸውን ከሎ፣ ዝበለፀ ቺፕስ ስለ ዘይብላ ዓለም ናብቲ ብዝሓሰረ ቺፕስ ትጥቀመሉ። እዚ ኸ እንታይ ይፈጥረላ ኣሎ? ቻይና ኢንዱስትሪ ናታ በተን ሕሱራት ቺፕስ ኣብቲ ሕሱራት ዝለዓለ ፀብለልትነት ስለ ዘለዋ እቲ ኣርቲፊሻል ኢንቴሊጀንስ ብኡ ክፅወት ተጀሚሩ እንታይ ክገብረሎም እዩ? ነቲ ገይም ይቕይርዎ ስለ ዘለዉ መመሊሶም ክዕብልልዎ እዮም። And that's why this competition፣ እዚ ናይ ብሓቂ ብርቱዕ ዝኾነ ውድድር ኣብ መንጎ ኣሜሪካን ቻይናን ብኩሉ መልክዕ ስለ ዝኸይድ ዘሎ ኣመና ኣመና ዘገርምን ዘደንቕን ንኩሉ ሰብ ድማ ሰሓብነት ዝፈጥር ኢና ንርኢ ዘለና። ስለዚ እስከ ንእሽተይ እቲ ቴክኒክ ቻይና ትጥቀመሉ ዘላ ንስማዓዮ። So what exactly is distillation in artificial intelligence? It is like a teacher-student relationship, but for machines. First, there is a big, powerful AI model, that is the teacher. This model learns from massive amounts of data. Then its knowledge is passed down to a smaller, faster model. That is the student. This student learns to be efficient without needing heavy computing power. Think of it like reading a giant textbook and creating a smart summary. A summary that keeps all the key insights and is also much easier to process. So this is very interesting. ነቲ ኮንሰፕት ንክንርድኦ ጥራይ እዩ። እዚ ዲስቲሌሽን ዝብልዎ ዘለዉ እንታይ ይገብር? ኣርቲፊሻል ሞዴል ንኸተማዕብል ዓቢ ዴታ ሰንተር፣ ዓቢ ኮምፒውቲንግ ፓወር ክህልወካ ኣለዎ። እዚ ማለት እንታይ ማለት እዩ? ግጅፍ ላይብረሪ ክህልወካ ኣለዎ። ካብዚ ኩሉ ላይብረሪ ብዛዕባ እዚኣ ንገረኒ ምስ በልካዮ እቲ ቴክኖሎጂ ቀልጢፉ ክደሊ ተኮይኑ ንኩሉ እቲ ላይብረሪ ክፍትሽ ኣለዎ። እዚኦም ከ እንታይ ኢሎም? ኣክንዲ ከምኡ ንገብሩ ነቲ መፅሓፍቲ ፀፅማቑ ንኣሽቱ መፅሓፍቲ ኣገዳሲ ሓበሬታ ጥራይ ዘለዎ ፅማቑ ናቱ ከውፅኡ ጀሚሮም። ስለዚ ሕቶ ክትሓትት ከለካ ኣክንዲ ኣብቲ ዓቢ ላይብረሪ ዝኸይድ ኣብተን ንኣሽቱ ሳመሪ ዘለዋ መፅሓፍቲ ፓምፍሌትስ ካብአን ክወስድ ይጅምር። እዚ ኸ እንታይ ይገብር? ብንእሽተይ ኮምፒውቲንግ ፓወር ዝበለፀ ሪዛልት ንኸተምፅእ ይሕግዘካ። እዚ ድማ እዩ እቲ ዝበለፀ ውፅኢት ደምፅእ ዘሎ ኣብ ቻይና። ነዚ ድማ ዓቢ ኮምፒውቲንግ ፓወር ኣየድልየካን እዩ ብምባል ነቲ ገይም ይቕይርዎ ኣለዉ። ሕጂ እዚ ናይ ኮምፒውቲንግ ላንጉጅ ናይ ኮምፒውተርን ናይ ቴክኖሎጂን ውድድር ደሓን ብዕምቆት ከይንርድኦ እቲ ኮንሰፕት ናይ ኤስያ እንታይ ዓይነት ኤስያ፣ ኤስያ ናበይ ይኸዱ ኣለዉ፣ ኣፍሪቃ ከ እንታይ ክንመሃር ንኽእል፣ እዚኣ እስከ ስምዑለይ በጃኹም። ካብቲ ማይ ፌቨሪት ዝኾነ ፕሮፌሰር ዝመፀት እያ። that the Asian countries are succeeding because they finally absorbed, understood, and implemented seven pillars of Western wisdom. So we, I can say this quite honestly, we in Asia are succeeding because we learned from the West, and we should actually thank the West for sharing some of its wisdom. And I'll give you a couple of simple examples. One, the obvious one, is mastery of science and technology. The reason why the West could conquer and colonize the world in the 19th century and 20th century was because they had superior science and technology. Today, the ፕሮፌሰር ማሕቡባ ንዝብላ ዘሎ ዘረባ ስምዑ። ኤስያውያን ሃገራት እዛ ሕጂ 21 ክፍለ ዘበን ናይ ኤስያ ክፍለ ዘበን እያ ብምባል እዩ ዝረቁሕ። ጭብጢ ድማ ኣለዎ። እቲ ሓቂ ኤስያውያን ሃገራት ኣገደስቲ ነጥብታት ካብ ምዕራባዊ ዓለም ተማሂሮም ነዚ ሕጂ ዘሎ ኩነታት ድማ ንረብሖም ይቕይርዎ ኣለዉ ኢሉ። ሓንቲ ካብኣቶም ነዚአን ጥበባት እዚአን እንተተማሂርካ ድማ ንዓለም ክትመርሓ ወይ እውን ኣብ ቴክኖሎጂ ንቕድሚት ክትከይድ ቀሊል እዩ ዝብል ዘሎ። ፕሊዝ ስምዑኒ፣ ነዛ ክፋል እዚኣ ነፍሲ ወከፍ ኤርትራዊ እንተዝሰምዓ ክንደይ ደስ ምበለኒ፣ ግን ከቢድ እዩ። ቁፅሪ ሓደ እንታይ ክትገብር ኣለካ? ኤሮፓ ንኣፍሪቃ ክገዝእዋ ከለዉ ስለምንታይ እዮም ገዚኦማ እንድሕር ኢልካ፣ ብዝሒ ሰብ ስለ ዝነበሮም? ኖ። ብዝሒ ሃብቲ ስለ ዝነበሮም? ኖ። እንታይ ዳ ኣብ ሳይንስን ቴክኖሎጂን ካብ ኣፍሪቃ ቀዲሞም ስለ ዝነበሩ። ኣፍሪቃውያን ብጭማራን ብሓፂንን ብበትርን ክዋግኡ ከለዉ ንሳቶም ካላሽን መስሪቶም። ኣፍሪቃውያን ብእግሮም ክኸዱ ከለዉ ንሳቶም መንገዲ ባቡር መስሪቶም፣ ከምኡ ድማ መራኽብ ምዕቡላት መስሪቶም ፈጢሮም ስለ ዝነበሩ፣ ብመራኽብ መፂኦም ብብረት እናቆለቡ ነቶም ሰባት ክቐትልዎም ስለ ዝጅምሩ ዝነበሩ፣ እቲ ውግእ ፕሮፖርሽናል ኣይኮነን ነይሩ፣ ተወዳዳሪ ኣይኮነን ነይሩ። ስለዚ ኣብ ሳይንስን ቴክኖሎጂን ቅድሚት ስለ ዝነበሩ፣ ኩሉ እቲ ዝኽተልዎ ጥበብ ይሕግዞም ነይሩ። ኣፍሪቃውያን ብጉልበቶም ጥራይ ክኸዱ ከለዉ፣ ለስ ሳይንስ፣ ትሑት ደረጃ ሳይንስ ክጥቀሙ ከለዉ፣ ንሳቶም ግን ሞር ሳይንስ እናተጠቀሙ ንኤስያ ይኹን ንኣፍሪካ ገዚኦሞም። ንኣውሮጳውያን ክስዕሮም፣ ንኣሜሪካውያን ክስዕሮም እንተኮይንካ፣ ሕጂ እታ ጌም ክትቅይራ ኣለካ። ሳይንስ ክትቅድሞም ክትክእል ኣለካ። ቴክኖሎጂ ክትቅድሞም ክትክእል ኣለካ። I wish we get this thing። እዚ ነገር እዚ እንተተረዲእና፣ ከም ሃገር እየ ዝብለኩም ዘለኹ። ብጉልበት ጥራይ፣ ብሓይሊ ጥራይ ክትሓልፎም ኣይትኽእልን ኢኻ። ነቲ ንሳቶም ዝተዓወትሉ ሜላ፣ ካልእ ኩሉ ዲሞክራሲዮም ዋላ ጅን ዕፍሪቶም ጓሓፎ። ኦንሊ ክትቀድሖ ዘለካ ሳይንስን ቴክኖሎጂን ጥራይ እዩ። እዚአን ጥራይ ቅዳሕ። ሽዑ ዲክቴተርሽፕ ኩን፣ ኪንግዶምሽፕ ኩን፣ ሞናርኪ ኩን፣ ኣውቶክራሲ ኩን፣ ዲሞክራሲ ኩን፣ it doesn't matter። ስለምንታይ እየ ዝብለኩም ዘለኹ? ስዑድያ ወይ ኢማራት ንግስነት እዩ፣ ሞናርኪ እዩ፣ ዴሞክራሲ ኣይኮነን። እንታይ ግን ተረዲእዎም? ገንዘብ ኣለዎም፣ ኣምላኽ ዝሃቦም ነዳዲ፣ በተን ገንዘብ ገይሮም ሳይንስን ቴክኖሎጂን ክገዝኡ ጀሚሮም። ኣብ ዓዶም ክሳብ ዝመሃርዎ ክድንጉ ስለ ዝኽእል፣ ሓድሽ ወለዶ ክሳብ ዝገብሩ ክድንጉዮም ስለ ዝኽእል፣ እንታይ ገይሮም? ነቶም ምሁራት ናይ ሳይንስን ቴክኖሎጂን ኣምፂኦም ዱባይ ህነፁልና፣ ኣቡዳቢ ህነፁልና ኢሎሞም፣ ገንዘብ ከፊሎሞም። ንዑ እናገበሩ ከለዉ ድማ ሶፊስቲኬትድ ዩኒቨርሲታት፣ ምዕቡል ዩኒቨርሲታት ነቲ ሳይንስን ቴክኖሎጂን፣ ዋላ እውን ህዝብና እንተዘይከኣሎ፣ ነዚ ትምህርቲ ዘለዎም መንእሰያት ናብ ዓድና ንክመፁ ክንዕድሞም ክንክእል ኣለና ብምባል ዝተፈላለዩ ናይ ኢሚግሬሽን ሕግታት ገይሮም ምሁራትን ሊቃውንትን ኣብ ዓዶም ኣምፂኦም ዘሊሎም ድማ ንኩሎም ይሓልፍዎም ኣለዉ። ቻይና ዲሞክራሲ የድልየና ዋላ ገለ የድልየና፣ እንታይ ዘድልየና ኢሎም? ሳይንስን ቴክኖሎጂን። ሳይንስን ቴክኖሎጂን ድማ ኣብ ቤት ትምህርታትና ክንምህሮ ክንክእል ኣለና ብምባል ቤት ትምህርታቶም ኣብ ኢንጂነሪንግ፣ ኣብ ሳይንስ፣ ኣብ ቴክኖሎጂ ዘተኮረ ምስ መሃሩ እንሀልካ ሎሚ ኣብ ዓለም ፍሉይ ዝኾነ ከተማታት 10 ግዜ ንክትርእዮ ርኢኻ እውን ክትፀግቦ ዘይትኽእል ቴክኖሎጂካዊ ዝላ ዘለዎ ከተማታት ንርኢ ኣለና። እዚ ነገር እዚ ኤርትራ እውን ቁፅሪ ሓደ ክትመሃሮ ዘለዋ ነገር እንተሎ ንሱ እዩ። Still remains strong in the West, but it is also moving very quickly into Asia. And in many areas, Asian scientists are doing better than Western scientists. And this is one example. Secondly, of course, the second Western pillar of wisdom that we've taken full advantage of is the principle of free market economics. And this is a gift, of course, from Adam Smith, the United States, which was the country that gave so many of the ideas in support of. The third reason why I'm confident it'll be the Asian century is that there has been, especially because of the successes of the last few decades, an enormous boost in the psychological self-confidence of Asians in many, many different corners of Asia. In fact, today, if you want to meet optimistic young people, don't go to Europe, because many young Europeans feel that they have a bleak ናይ ብሓቂ ኣብ ብሉፅ ዝኾነ ሓሳባት ኢና ንርኢ ዘለና። እንታይ ዝብል ዘሎ እስከ እንታይ ይብል ኣሎ መሲልኩም ፕሮፌሰር ማሕቡባኒ? እዛ ዓለምና ምዕራባውያን ናብ ዝበለፀ ዘማዕበሎም ቁፅሪ ክልተ ድሕሪ ሳይንስን ቴክኖሎጂን ፍሪ ማርኬት እዩ። ንግዲ ካብን ናብን ብናፃ። ኣብዚ እዋን እዚ ነቲ ፍሪ ማርኬት ዝደፍእ ዝነበረ እንግሊዝ፣ ኤሮጳ ይኹን ብፍላይ ኣሜሪካ ንዕኡ ገዲፉ ዕዳጉ ክዓፁ ናባይ ኣይትምፅኡኒ ታሪፍ ክገብር እየ ኣብ ዝብለሉ ዘሎ፣ ኤስያ ግን ዌልካም ፎር ፍሪ ትሬድ ይብሉ ኣለዉ። ስለዚ ነቲ ሳይንስን ቴክኖሎጂን ማስተር ስለ ዝገበርዎስ ኣብኡ ስለ ዝሓለፉ ብቁዕ ንብረትን ኣቁሑትን ኣብ ዓለም ብርትዓዊ ዋጋ ክቕርቡ ስለ ዝኸኣሉ፣ ኣሜሪካ ድማ ፌል ስለ ትገብር ዘላ ኣብ ናተይ ኣይትምፅኡለይ ዕዳጋ ከይትቐትሉኒ ክትብል ጀሚራ ኣላ። በንፃሩ ቻይና ዝበለፀ ስራሕ ስለ ትሰርሕ ዘላ ኣብ ዕዳጋ ዓለም ተወዳዲረ ቁፅሪ ሓደ ክኸውን እየ ስለ ትብል ዘላ ናፃ ንግዲ ምስ ኩሉ ክንነግድ ኢና ይብሉ ኣለዉ ኢሉ። ሳልሳይ ድማ ኮንፊደንስ፣ ተስፋ ዘለዎ ኣወንታዊ ኣመለኻኽታ ዘለዎ መንእሰይ ሎም ኣበይ ዘሎ? ኣብ ኤስያ እዩ ዘሎ እዩ ዝብል ዘሎ። ኤሮጳ እንድሕር ኸድካ ተስፋ ዝቆረፀ ኩሉ ነገር ሕማቕ ምዃኑ፣ ኣሜሪካ እውን ከምኡ ንሓድሕዱ ክፃረፍ ዝውዕል፣ ክፃላእ ዝውዕል፣ ሃብታም ንድኻ ይፀልእ፣ እቲ ብፅቡቕ ደረጃ ዘሎ ነቲኦም ከዋርድ ይውዕል፣ እቲኦም ድማ ስሱዓት ንበይኖም ጥራይ ዝእክቡ ሃብቲ ክብሉ ይውዕሉ። ስለዚ ሃርሞኒ፣ ፍቕርን ስኒትን ዘለዎ ሕብረተሰብ ኣብ በዓል ቻይና ኢኻ ትርእዮ ኣብዚ እዋን እዚ። ስለዚ ኤስያ ነዚ ዝመፅእ ዘሎ ዘበን ዶሚኔት ክገብርዎ ዘኽእሎም ፀጋታት ኣለዎም። ብፍላይ ድማ ቻይና፣ ቻይና ምስቲ ብዝሒ ህዝቢ ዘለዋ፣ ብዝሒ ቁጠባ ዘለዋ፣ ኣከባቢኣ ዘለዋ ሃገራት ብምሉአን ካብቲ ናታ ቴክኖሎጂካዊ ዝላ ክረብሓ ክኽእላ ከለዋ፣ ኣፍሪቃ ድማ ብዝበለፀ ትረብሕ ኣላ። ብፍላይ ኣሜሪካ ኣብ ዘበነ ዶናልድ ትራምፕ ንኣፍሪቃ ረሲዓ ኣብ ትኸደሉ ዘላ ናይ ቻይና ፉትፕሪንት፣ ናይ ቻይና ፅልዋ ናብ ኣፍሪቃ መመሊሱ ይዓቢ ኣሎ። ኣፍሪቃውያን ድማ ትምህርቲ ናብ ቻይና ክኸዱ ከለዉ፣ ስኮላርሺፕ ናብኡ ክኸዱ ከለዉ፣ ንንግዲ ናብ ቻይና ክኸዱ ከለዉ ኣወንታዊ ፅልዋ እዩ ክህልዎም ዝኽእል። በንፃሩ ናብ ኤሮጳ ዝኸደ ስኮላር ሕማቕ ተማሂሩ እዩ ክመፅእ። ኣብ ዩኒቨርሲታት ግብረ ሰዶማዊ ኣተሓሳስባ፣ ዘየድሊ ካልእ ዓይነት ዕንደራ፣ ልዕሊ ኩሉ ድማ ንዓይ ጥራይ ይጥዓመኒ ዝብል ኣተሓሳስባ፣ ንህዝበይ ይጥዓሞ፣ ንሕብረተሰበይ ክሃንፅ ዝብል ኣተሓሳስባ ገዲፍካ ንዓይ ጥራይ ይጥዓመኒ፣ ኣነ ከመይ ገይረ ይህብትም ዝብል ኣተሓሳስባ ጥራይ እዩ ኣብ ናትካ ሳይኪ ኣብቲ ርእስኻ ክኣቱ ዝኽእል። ስለዚ ናይ ቻይና ፅልዋ፣ ንቻይና ዝጥምቱ ሕብረተሰባት ከም ናይ ቻይና ቅልጡፍ ዝኾነ ቴክኖሎጂካዊ ዝላ፣ ኣብ ሳይንስ ዝላ፣ ኣብ ቁጠባ ዝላ፣ ኣብ ትሕተ ቅርፂ ዝላ ንክገብሩ ሞቲቬትድ ይኾኑ። ንኣሜሪካ ዝጥምት ዘሎ ግን ከመይ ገይረ ብሓይሊ ጨፍጪፈ ንኻልኦት ይህብትም፣ ከመይ ገይረ ንኻልኦት ተቆፃፂረ ይህብትም ጥራይ ኢኻ ክትምሃር ትኽእል እምበር ከመይ ገይረ ሕብረተሰበይ ክሃንፅ ዝኽእል ክትብል ኣይትኽእልን ኢኻ። ቢኮዝ ህንፀት ንርኢ ኣለና ናብ ኣሜሪካ። ቅድሚ 100 ዓመት ድዮም ቅድሚ 60 ዓመት ይሃንፁ ነይሮም እዮም። ሎሚ ህንፀት ዝበሃል የለን ኣብ ኣሜሪካ። ኒኩለራዊ ኣፅዋር ቦምባታት ሒዝካ ሃገራት ኣዕኒኻ ነዳዲ ምህጋር፣ ንካልኦት ሃገራት እገዳ ኣውሪድካ፣ ዕፅዋ ጌርካ፣ ፀገም ፈጢርካ ንኣሜሪካ ከተረብሕ ምፍታን ጥራይ ኢና ንርኢ ዘለና። ኣብ ብሽም ዴሞክራሲ ንሃገራት ምዕናው ኢና ንርኢ ዘለና። ስለዚ ኣገይን ናይ ኤስያ ባይስ ኣለኒ ክርኢ ከለኹ ኣብዚ ቀረባ ዓመታት ዝሃብተመት ሃገር ስለ ዝኾነት ንዑ እንተጠሚትና ንቻይና ብፍላይ ካብኡ ብዙሕ ክንምሃር ንኽእል፣ ኢንስፓየርድ ክንከውን ንኽእል። ናተይ ዕላማ ድማ መንእሰይ ናይ ኤርትራ ኣወንታዊ ኣመለኻኽታን ኢንስፒሬሽንን ክህልዎ ኢለ ነዚ ቪድዮ ብዙሕ ግዜ ዘምፃልኩም ዘለኹ። ገለገለ ሰባት ክትፀልእዎ ትኽእሉ ኢኹም፣ ናይ ቻይና ብዙሕ እንዳይተርእየና ዝብሉ ሰባት ኣለዉ እዮም። ዝበዛሕኩም ኣብዚ ቻነል ግን ከምኡ ርእይቶ ዘለኩም ኣይመስለንን። ናይ ቻይና ሓበሬታ ከምፅእ ከለኹ ደስ ይብል፣ ትፈትዎ ዶ ዋላ ትፀልእዎ? እስከ ናትኩም ርእይቶ ክሰምዕ ይደሊ። ምክንያቱ ሓደ ሓደ ግዜ ንሰብ እውን ዘይደልዮ ሓበሬታ ክተብዝሓሉ ከለካ እውን ፀገም ስለ ዝፈጥር ናትኩም ርእይቶ ክሰምዕ ምደለኹ። ኣነ ኣመና ንዑ ክርኢ ከለኹ ኢንስፓየር ስለ ዝገብረኒ ንቕድሚት ንክንጥምት ስለ ዝሕግዘኒ እየ ደምፅኦ። ካብ ወፃኢ ግን ሕጂ ኣብቲ ናይ ምዕራባዊ ዓለም ንመለስ። Let's go. Here in Washington, where President Donald Trump announced that he intends to travel to Saudi Arabia next month. The commander-in-chief said his team is still setting up a meeting with Saudi Crown Prince Mohammed bin Salman and that official dates would be announced once the meeting is confirmed. When asked if this was part of his plan to hold talks with Vladimir Putin, President Trump said the visit will be about striking a $1 trillion business deal with the Saudi kingdom and not about Russia. ከም ንሪኦ ዘለና ስዑድ ዓረብ ኣብ ዘበነ ዶናልድ ትራምፕ ቀፃሊ ኣብ ሄድላይን እያ ዘላ። ዜናን ምንጪ ዜና ኮይና ኣላ ወይ እውን ኣገዳሲት ክፋል ናይ ዜና ኮይና ኣላ። ዶናልድ ትራምፕ ክሳብ ሕጂ ካብ ኣሜሪካ ወፃኢ ናብ ዝኾነት ሃገር ኣይገሸን ኣሎ። ቁፅሪ ሓደ ናብ መን ይኸይድ ዝብል ድማ ኣገዳሲ ኣከራኸሪ ነጥብን እዩ። ትራዲሽናሊ ከም ልምዲ ኣብተን ምዕራባውያን ሃገራት ከም በዓል ካናዳ፣ ከም በዓል ዩኬ፣ ኤሮጳ ዝኣመሰሉ ሃገራት እዮም ዝኽየድ ነይሩ። ዶናልድ ትራምፕ ግን በቲ ትራዲሽናል ወይ እውን በቲ ንቡር ኣካይዳ ዝኸይድ መራሒ ስለ ዘይኮነ ኣብ ቀዳማይ ዓመት ናይ እንታሽሙ መጀመርያ ንስዑድ ዓረብ ይኸይዱ። ነዚ ንክገብር ግን ስዑድ ዓረብ ብዙሕ ኣፅዋር ክትገዝእ ምዃና፣ ብዙሕ ንግዲ ክትገብር ምዃና ነጊራቶ ነይራ። ክሳብ 350 ቢልዮን ኢንቨስት ክትገብር ምዃና ምስ ፈለጠ ናብ ስዑድ ዓረብ ከም ዝገይሽ ገይሩ። ሕጂ ድማ ቀዳማይ ጉዕዞ ናቱ ናብ ስዑድ ዓረብ ክኸውን ክኸይድ ምዃኑ ነጊሩ ኣሎ። 1 ትሪልዮን ዝኣክል ኣብ ውሽጢ 4 ዓመት ኢንቨስት ክትገብር ምዃና ድማ ነጊራ ኣላ ስዑድ ዓረብ ማለት እዩ። ኣነ ዝገርመኒ ሲ ዶናልድ ትራምፕ ንክገሸካስ እንታይ መክሰብ ስለ ዘለዎ እዩ ማለት? የስ፣ ናይ ኣሜሪካ ፌቨር ክህልወካ ክእል፣ ናይ ኣሜሪካ ኣቓልቦ ክህልወካ ክእል፣ ተገዳስነት ክህልወካ ክእል ክትብል ትኽእል ኢኻ። This is important። ብፍላይ ድማ ነቲ ንጉስ ናይ ስዑድያ ንኢጎ ናቱ ኣገዳስነት እዩ። ምክንያቱ ኣብ ውሽጡ እውን ብዙሕ ወለቕ ዘለቕ ስለ ዘሎ፣ ጆ ባይደን ድማ ነታ ስልጣኑ እውን ክኣልየሉ ይፍትን ስለ ዝነበረ፣ ናይ ፕሬዚደንት ናይ ኣሜሪካ ኣብ ጎኑ ደው እንድሕር ኢሉ ምሳኻ ብዕምቆት ክሰርሕ እንተኢልዎ ኣብ ማእከላይ ምብራቕ ቦስ ምዃኑ ከፍልጥ እዩ። ብዓብዩ ድማ እቶም ኣብ ውሽጢ ኣሜሪካ፣ ኣብ ውሽጢ ስዑድያ ኮይኖም ዘስግዎ ዘለዉ እውን ክኣሊ ይኽእል ይኸውን እዩ። ግን 1 ትሪልዮን ኣብ ኣሜሪካ ካብ ኢንቨስት ካብ ትገብር 1 ትሪልዮን ኣብ ስዑድያ ምግባር ዶ ኣይምሓሸን ክትብል ካ ትኽእል ኢኻ። የግዳስ ምስ ኣሜሪካ ኢንቨስትመንት ክበሃል ከሎ ኢንዳይሬክትሊ ስዑድያ እውን ትረብሖ ኣለዋ። ኣነ ግን ከም ሓደ ኤርትራዊ ስዑድያ ኣብ ጎረቤትና ስለ ዘላ ናይ ስዑድያ ባዝ ጽቡቕ ነገር ሄድላይንስ ነቲ ከባቢ ኣገዳሲ እዩ። ኣብ ኩናትን ዕግርግርን ናይ የመን፣ ናይ ሱዳን፣ ናይ ኢትዮጵያ፣ ናይ ሶማልያ፣ ናይ ገለመለ ጥራይ ዘይኮነ፣ ናይ ቀይሕ ባሕሪ ሑቲ ዝገብሮ ዘሎ ገለ ጥራይ ዘይኮነስ ኣብ ከባቢና ናይ ቢዝነስ፣ ናይ ኦፖርቹኒቲ፣ ናይ ሪሌሽንሽፕ፣ ናይ ገለመለ ክንሰምዕ ከለና፣ ናይ ኣርቲፊሻል ኢንቴሊጀንስ ቴክኖሎጂ ክንሰምዕ ከለና ጽቡቕ ዝኾነ ናራቲቭ ቸንጅ ኢና ንርኢ። ስለዚ ስዑድያ ጽቡቕ ንኽትከይድ ንዓና ጽቡቕ እዩ። ነቲ ከባቢና ኣወንታዊ ኣመለኻኽታ ከምጽእ ስለ ዝኽእል፣ ናይ ቢዝነስን ናይ ካልእን ክገብር ስለ ዝኽእል፣ ኤርትራ ሊፕፍሮግ ወይ እውን ነቲ ኩሉ ዘገማታ ዘሊላ ንኽትከይድ ኣብ ከባቢኻ ጽቡቕ ቦታ እንተሎ ሓጋዚ ስለ ዝኾነ፣ እቲ ኣብ ከባቢና ብደቡብና ዘሎ ሕማቕ ጸገም ደኣ እዩ ዝሃስየና ዘሎ እምበር፣ ከምዚ ዓይነት ኣወንታዊ ምንቅስቓሳትሲ ንዓና እውን ጽቡቕ እዩ። ሕራይ እስከ ንቐጽል። እንታይ ክገብር እዩ ኣብኡ ክኸይድ ከ እስከ? I don't know. I can't tell you. I'm going to Saudi Arabia. Mr. President, they've been very, you know, I've made a deal with Saudi Arabia where, because normally you go to UK first, and last time I went to Saudi Arabia, they put up $450 billion. You know that, right? You were there. We had American companies that took in 450 billion. I said, well, this time they've gotten richer. We've all gotten older. So I said, I'll go if you pay $1 trillion, $1 trillion to American companies, meaning the purchase over a 4-year period of $1 trillion. And they've agreed to do that. So I'm going to be going there, and I have a great relationship with them. And they've been very nice, but they're going to be ከም ትሪእዎ ዘለኹም ኣብ ዝሓለፈ ምሕደራ ናተይ እውን ናብኡ ከይደ ነይረ። ቢልዮናት ገንዘብ ኢንቨስት ገይሮምና ነይሮም ክሳብ 350 ቢልዮን። ሕጂ ድማ ንሳቶም እናሃብተሙ ከይዶም፣ ንሕና እናኣረግና እናደኸምናን ስለ ዝኸድና ካብ 350 ቢልዮን ናብ 1 ትሪልዮን ከደይብዎ ሓቲተዮም ኣለኹ። ሕራይ ኢሎምኒ። ስለዚ ናብ ስዑድያ ክኸይድ እየ፣ ምስ ስዑድያ ክራኸብ እየ። ስዑድያ ድማ ኣገዳሲ ቦታ ክህልዋ እዩ ኣብ ናተይ ኣድሚኒስትሬሽን እዩ እቲ ድምፂ፣ እቲ መልእኽቲ ናቱ። ስለዚ መጠን ስዑድያ እንታይ ክትገብር እያ ትደሊ ዘላ? ናይ ቁጠባዊ ሰንተር፣ ናይ ቱሪዝም ሰንተር፣ ናይ ቴክኖሎጂ ሰንተር፣ ኢሜጅ ናታ ንክትቅይር፣ ናይ ነዳዲ ዘይኮነስ ናይ ምዕቡል ቴክኖሎጂካዊ ግስጋሴ፣ ብሉፅ ዝኾነ ናይ ቱሪዝም ሰንተር፣ ከምኡ እውን ዓበይቲ ናይ ዓለም ኢቨንትስ ን ኮንፈረንስስ፣ ከምኡ ድማ ዓበይቲ ሽግራት ናይ ዓለም ከም በዓል ናይ ዩክሬንን ናይ ራሻን ዝፍትሓሉ ቦታ ናይ ኢሜጅ ለውጢ ክትገብር ስለ ትፍትን ዘላ፣ እዚ ለውጢ ድማ ነቲ ከባቢና እቲ ቀይሕ ባሕሪ ዓብዪ ኣወንታዊ ካቨሬጅ ንክረክብ ይገብሮ ስለ ዘሎ፣ ብዓብዩ እቲ ዝበለፀ ከተማታት ናታ ድማ እቲ ናይ ቱሪዝም ትብሎ ዘላ ኣብ ከባቢ ቀይሕ ባሕሪ ክትገብሮ ስለ ትፍትን ዘላ፣ እዚ ወገን ግብፂ ዝግበር ዘሎ፣ ብኣና ዝግበር ዘሎ፣ ብስዑድያ ዝግበር ዘሎ፣ ሶሪ፣ ንኤርትራ ኣገዳሲ ስለ ዝኾነ እየ ዘምፃልኩም ዘለኹ። ስዑድያ እንተተዓዊታ ድማ ንዓና ሕማቕ ኣይኮነን። እዚ ሓደ ፅቡቕ ዝኾነ ተበግሶን ኣካይዳን ክኸውን ከሎ፣ ብጎኒ ጎኑ ዝግበር ዘሎ ካልኣይ ኣርእስቲ ድማ ክንርኢ ኢና። እዚኣ መሊሰ እውን ከርእየኩም እየ፣ ምክንያቱ ኣብ መወዳእታ እንታይ ትርጉም ክህልዋ ይኽእል ይኸውን ዝብል። እዚኣ ስምዑ ሕጂ። Foreign policy moves making big news today. The first on Iran. The president says he is calling on Tehran to come to the table to negotiate a nuclear deal. This from a preview of the president's interview with our own Maria Bartiromo that will air in its entirety Sunday. I hope that Iran, and I've written them a letter saying, I hope you're going to negotiate, because if we have to go in militarily, it's going to be a terrible thing for them. You wrote a letter to the Khomeini? Yes. When did you send the letter? ሕጂ እንታይ ኢና ንርኢ ዘለና? እዚ ንሪኦ ዘለና ዶናልድ ትራምፕ ኣብ ፎክስ ኣብዚ ቀረባ ዝገበሮ ኢንተርቪው ኢና ንርኢ ዘለና። And ናብ ዓሊ ኸመኒ፣ እቲ ሱፕሪም ሊደር ናይ ኢራን፣ ሓደ ደብዳበ ሰዲዱ ከም ዘሎ እዩ ዝንገር ዘሎ። እቲ ደብዳበ ድማ ናይ ኒውክለር ዲል ክንገብር ክንክእል ኣለና ኣብ መንጎናን ኣብ መንጎ ኢራንን እዩ ዝብሎም ዘሎ። ንዑ እንተዘይጌርኩም ከቢድ እዩ ክኸውን። ሓውሲ ምፍርራህ እዩ ናይ ዶናልድ ትራምፕ፣ ኩሉ ብሓውሲ ብምፍርራህ እዩ ዝኸይድ። መብዛሕተን ሃገራት ድማ ደሓን ቆልዓ ስለ ዝኾነ ንቅበሎ ኢና፣ ደሓን ናይ ዶናልድ ትራምፕ ካራክተር ከምኡ ስለ ዝኾነ ኢሎም ሸለል ይብልዎ እዮም። እቲ ምፍርራህ ኣይተፈራርሃና ገለ መለ ይብልዎን እዮም። Yeah, you're a big guy, you know, we respect you, Mr. President. Donald Trump is a big guy, decisive person እናበሉ ነቲ ኢጎ ናቱ ፅቡቅ ገይሮም እዮም ዝምግብዎ። ምክንያቱ ክሳብ ነቲ ዕዮ ዝፈፀመሎም ፀገም የብሉን። ራሻ እውን ብወገና ቭላድሚር ፑቲን ነዚ መንጎ ኢራንን ኣሜሪካን ዝግበር ዘሎ ኩነታት ኣብ ዘየድሊ ኩናት ከይከይድ ናብ ኔጎሲዬሽን ክገብሮ ይፍትን ኣሎ። ኩለን ሃገራት ዓረብ እውን ከምኡ እየን ዝገብራ ዘለዋ ይበሃል። ስዑድ ዓረብ፣ ቀጠር እውን እንተኾነ በታ ዓቕመን ኣብቲ ዞባቲ ውግእ ንከይካየድ እዮም ዝፅዕሩ ዘለዉ። እቲ እውን ኮነ እቲ ወግእ ዝደሊ ዘሎ ናይ እስራኤል ፕራይም ሚኒስተር ጥራይ እዩ። ንሱ ድማ ብዘይ ውግእ ናይ ፖለቲካዊ ህይወቱ ሽግር ስለ ዝኾነ ናይ ግድን ውግእ ክፈጥር እዩ ዝፅዕር ዘሎ። ስለዚ ናይ ኒኩለር ዲል ክንገብር ኢና እዮም ዝብሉ ዘለዉ። ኣብዚ ኩነታት ናይ ኢራን ብፍላይ ንዶናልድ ትራምፕ ንክትኣምኖ ከቢድ እዩ። ክእመን ዝኽእል ኣይኮነን። ኣብ ማእከላይ ምብራቕ ካብ ናይ እስራኤል ድሌትን ባህግን ወፃኢ ስጉምቲ ክወስድ እዩ ኢልካ 100 ካብ 100 ተኣማሚንካ ትዛረበሉ መራሒ ኣይኮነን። ኣብ ካልእ ዓበይቲ ውሳነታት ክገብር ይኽእል እዩ። ኣብ ናይ ማእከላይ ምብራቕ ኣንፃር እስራኤል ግን it's very difficult to predict። ሓደ ልዕሊ ኩሉ ግን ንኔጎሲዬሽን ወይ እውን ንዝርርብ መድረኽ ክኸፍት እየ፣ ዕድል ክኸፍት እየ ክብል ምኻሉ ፅቡቕ ተበግሶ ገይረ እየ ዝወስዶ። እዚ ኩሉ ድማ ሃገራት ዓረብ እቲ ዞባ እቲ ናይ ቁጠባን ናይ ግስጋሰን ክኸውን እየን ብጣዕሚ እየን ዝፅዕራ ዘለዋ። እዚ እውን ኣብ ኤርትራ ኣብ ቀርኒ ኣፍሪቃ ዝግበር ዘሎ እውን ፅልዋ ኣለዎ እዩ። ኣብቲ ዞባ ኲናትን ዕግርግርን ክህሉ ይደልዩን እዮም ዘለዉ። ናይ የመን ጉዳይ እውን መረጋግኢ ነጥቢ ክረክብ እዮም ዝደልዩ ዘለዉ። እቲ ሑቲ ዘይሰምዕ ስለ ዝኾነ ድሮ ዶናልድ ትራምፕ ዓቢ እገዳ ገይሩሉ ኣሎ። ኣብቲ ናይ ኢንተርናሽናል ቴሮሪስት ግሩፕ ዝበሃል ብኸምኡ ሌበል ገይርዎ ኣሎ። ስለዚ ብዙሕ ዓይነት እገዳታትን ዕፅዋን ክወርዶ እዩ እቲ ሑቲ ዝበሃል ማለት እዩ። ኦልሬዲ ተወሲኑ ኣሎ። ስለዚ ስዑዲ ዓረብ ነቲ ቦታ እቲ ናይ ምርግጋእ ዓቢ ተራ ስለ ዘለዋ እቲ ትገብሮ ዘላ ፀወታ ንኻልኦት ስለ ትሓሊ ዘይኮነት ንባዕላ ብቁጠባ ክዘልል ተኾይና እቲ ቦታ እቲ ምርግጋእ ክህልዎ ኣለዎ። ብዘይ ምርግጋእ ኢንቨስትመንት የለን። ብዘይ ምርግጋእ ኣብ ቁጠባ ክዓቢ ይክእልን እዩ። ስለዚ እቲ ናይ ስዑድያ ምስ ኣሜሪካ ዘለዋ ቅርበት ድማ ኣገዳስነት ክህልዎ እዩ። ኣብ ኣብነት ኣብ ጉዳይ ናይ ቀይሕ ባሕሪ ኢሉ ኣቢ ኣሕመድ ዘንቅዶ ዘሎ ኩነታት ነቲ ርግኣት ናይቲ ቦታ ክዘርግ ስለ ዝኽእል እዚ እውን ንባዕሉ ብኣታቶም ተቐባልነት ክረክብ ዘይክእልን ሓደጋ ክፈጥር ስለ ዝኽእል እውን እቲ ናይ ዶናልድ ትራምፕ ኣካይዳ ኣሉታዊ ግብረ መልሲ ክረክብ ከም ዝኽእል እውን ብሓፈሻ ዶናልድ ትራምፕ ኣብዚኣ ጉዳይ እዚኣ ኣሚንካሉ ክትዛረቦ ትኽእል መራሒ ኣይኮነን። ግን ብዓብዩ ክትሪኦ ከለኻ ኣብዚኣ ሓንቲ ሪፖርት ነይራ እስከ ንስማዓያ ዝብሎ። Nancy Mace of South Carolina. She's a member of the House Oversight, Armed Services and Veterans Affairs Committees and joins us now. Thank you very much. Good to see you, Congresswoman. So, as we do anticipate the president a short time from now, what do you expect from him? Well, if we're talking about Middle East policy and Russia policy, if that's what he's speaking on today, I just got back from the Middle East recently. I spent some time in Israel, met with Bibi Netanyahu, and understand the stakes right now with Iran. I was glad to hear the letter that he sent to the regime because we cannot allow Iran to get nuclear arms in any way, shape, or form. We don't want Iran to go to China or go to Russia to get the things that they need to be nuclear armed. I hope that he'll look at also doing more severe sanctions against Iran banking and finance against those that are funding the proxy wars. ሕጂ እንታይ ኢና ንብል ዘለና? ዝብሉ ዘለዉ ብዓብዩ እቲ ኢራን ዝበሃል ኒኩለራዊ ኣፅዋር ንክወስድ ኣይንደልዮን ኢና ዘለና። ልዕሊ ኩሉ ድማ ምስ ራሽያ ዝግበር ዘሎ ዝምድናታት ድማ እቲ ኢራን ደገፍ ናይ ራሽያ ንኸይረክብ እውን ንክዓፅዉ ይፍትኑ ስለ ዘለዉ እዩ። ፑቲን በንፃሩ ኣብ መንጎ ኣሜሪካን ኢራንን ዘሎ ፀገም ንክፍትሓሉ ዝኽእል ኔጎሲዬሽንስ ክመርሕ ወይ እውን ክሽምግል ከም ዝደሊ ድሌታቱ ገሊፁ ኣሎ ብወገን ኣፈኛ ናይቲ ሃገር ማለት እዩ። ስለዚ እንታይ እዮም ክፃወቱ ዝፍትኑ ዘሎ ኣሜሪካ? ንኢራን ካብ ራሽያ ንኽፈልይዋ፣ ንቻይና ካብ ራሽያ ንኽፈልይዋ። ስለዚ ንራሽያ ኩሉ ትደልዮ ክንገብረልካ ኢና ፑቲን፣ ጥራይ ንኢራን ግደፈልና፣ ንኢራን እስራኤል ከተዳኽማ ምንታን ገለመለ ማለት እዩ። ነቲ ቻይና ድማ ኣሜሪካ ባዕሎም ከዳኽምዎ። ዓሻ ድዩ ኸ ፑቲን? ፑቲን ድማ ነቲ ጌም ክፃወተሉ እዩ። ዝኾነ ይኹን ፀገም ከይፍጠር፣ ዝኾነ ይኹን ፀገም ከይፍጠር ክዳኒ እየ ክብል ከሎ ንመን እዩ ዝዕውት ዘሎ? ኢንዳይሬክትሊ ንኢራን የዕውታ ኣሎ፣ ንቻይና የዕውታ ኣሎ። ስለምንታይ? ኣብ ሰላም ዝዕወታ ሃገራት በዓል ቻይና እየን። ኣብ ኲናት እትዕወት ግን ኣሜሪካ እያ። ስለዚ ኣሜሪካ ምስ ቻይና ትደልዮ ዘላ ኲናት ወይ እውን ሽግር እዩ። ምክንያቱ ብኡ ገይራ ጥራይ እያ ንኣሜሪካ ንቻይና ድሕሪት ከተትርፋ ትኽእል እምበር ነገራት ሰላም እንድሕር ኮይኑ ተወዳዲርና ክንዕወት ኢና ዝብል እምነት የብሎምን። እዚኣ እያ እታ ፍልልይ ዘላ። ንሕና ኖርማል ተወዳዲርና ንኣሜሪካ ክንስዕራ ንኽእል ኢና፣ ክንሓልፋ ንኽእል ኢና ዝብል እምነት ዳርጋ የለን። ጥራይ እንታይ እዩ? ንቻይና ሓፂርና፣ ነፂልና፣ ኣብ ንግዲ ቀርቂርና፣ ብቴክኖሎጂ ዓፂና፣ ገለ ገይርና ኢና ከነዳኽማ ንኽእል እምበር ፊት ንፊት ተገጢሞምና ክንክልኦም ኣይንኽእል ኢና። ፊት ንፊት ብወታደራዊ ይኹን ብቁጠባ ይኹን ብኻልእ ብቴክኖሎጂ ብሳይንስ ኣይንኽእሎም ኢና ዝብል ኣተሓሳስባ ኢና ንርኢ ዘለና። ናይ ዶናልድ ትራምፕ እቲ ፖሊሲ ናቱ ምሰርሓሉ ነይሩ ኣብ ኖርማል ግዜ በቲ ዝኸዶ ዘሎ። እቲ ፀገም ግን ኮንሲስተንሲ ስለ ዘይብሉ እቲ ፀገም ሓደ ካብኡ ድማ ነተን መሻርክቲ እየን ዝብለን ዘሎ ሃገራት ይሃርም ስለ ዘሎ። መን? ካናዳ ስምዑ ንኣብነት በኻይት ሃገር ዝብል ሳጓ ተዋሂብዋ ዘሎ ሃገር እያ። Canada, Prime Minister Justin Trudeau's political swan song event became an emotional farewell as his country stands on the edge of a financial crisis. The Canadian leader got emotional while addressing members of the Liberal Party. Now, this all comes as the Prime Minister and the nation has been locked in a heated trade war with President Trump and the U.S. over high tariffs inflicted by the White House. As the Liberal Party prepares to elect a new leader on Sunday, scars of Prime Minister Trudeau's fight against President Trump still linger. But with rumors swirling of a political comeback, this story could be far from over. Our next report dives into Canada's uncertain future. Justin Trudeau's political empire. ሕጂ እንታይ ኢና ንርኢ ዘለና? ጃስቲን ትሩዶ ኦልሬዲ ካብ ስልጣኑ ዝእለ ዘሎ ፖለቲካዊ መራሒ እንድዩ። ስምዒታዊ መራሒ ድማ፣ ኢሞሽናል መራሒ እዩ። ኣብ ልዕሊኡ ድማ ኣብ ዘበኑ እታ ካናዳ ኣይጠዓማን ነይሩ፣ ሕማቕ ትኸይድ ነይራ ብቁጠባ። ዶናልድ ትራምፕ ድማ ነቲ ሕማቕ ናቶም ናብ ዝገደደ ንክኸይድ ይገብሮ ኣሎ። ንኩሉ ህዝቢ ካናዳ ድማ ተንኪፍዎ ኣሎ። ኦፍኮርስ ኣብ ፖለቲካዊ ብግምጣል ትሩዶ ከምኡ ድማ እቲ ሊበራል ፓርቲ ናቱ ብሰንኪ እቲ ናይ ዶናልድ ትራምፕ ሓያል ዝኾነ ፅፍዒትን ምህራምን ተቐባልነትን ክብሪ እናተዋህቦ ይመፅእ ኣሎ። ስለዚ እዚ ንባዕሉ እንታይ ዓይነት ፖለቲካዊ ጌም ክፈጥር ይኽእል ኸውን፣ እንታይ ዓይነት ኣካይዳ ይፈጥር ኸውን ዝብል ዘረባ ኣሎ። እስከ ንስማዓዮ፣ ለንቀነ ናይ መወዳእታ እዋኑ በፂሑ ስለ ዘሎ። One with tears. The outgoing Prime Minister stood at a podium in Ottawa with tears in his eyes, Thursday, announcing that he always put Canadians first. And no matter what, Personal level. he will not let them down. I've made sure that every single day in this office, I put Canadians first, that I have people's backs. And that's why I'm here to tell you all, we got you. Even in the very last days of this government, we will not let Canadians down. ብሓፈሻ ንረብሓ ናይ ካናዳን ንህዝቢ ካናዳን ኩሉ ግዜ ቀዳምነት ሂበ ዝኸይድ እየ እናበለ ይዛረብ ዘሎ። ናይ ጃስቲን ትሩዶ ካብቲ ኩሉ ዝገበሮ ፖሊሲታት ዝበለፀት ክፋል ናቱ ብዙሓት ስደተኛታት ስለ ዘፍቀደ ብዙሓት ኤርትራውያን ግለሰባት፣ ስድራ ቤታት ናብ ካናዳ ንክኣትዉ ስለ ዝገበረ፣ ኣብ ስደት ዝነበሩ ናብ ካናዳ ዕቑባ ንክረኽቡ ስለ ዝገበረ ዓቢ ክብሪ ኣለና ኣብ ልዕሊኡ። በዛ ነጥቢ እዚኣ ብካናዳውያን ኣዝዮም እዮም ዝጸልእዎ። በዛ ነጥቢ እዚኣ ብፍላይ እቲ ኮንሰርቫቲቭ ዝበሃል ኣመና እዩ ዝጸልኦ። ንብዙሓት ኤርትራውያን ዕድል ስለ ዝኸፈተ ኣነ ክብሪ ኣለኒ። ንጽቡቕ ዝገበረ ድማ ጽቡቕ ምባል ኣገዳሲ እዩ። የግዳስ ብሃገር ደረጃ ንካናዳ ቁጠባ ናታ ኣብተን ናቱ ምሕደራ ንታሕቲ ከም ዝኸይድ ነቲ ቁጠባ ዝገበረ እዩ። ውጽኢት ናቱ ተመሳሳሊ ኣብ ኤውሮጳ ዘለዉ ከምኡ ዓይነት ስለ ዝኾኑ ቁጠባ ናቶም ንታሕቲ ከም ዝኸይድ ዝገበሩ እዮም። Today and long into the future. Trudeau's misery comes after he managed to evade a trade war with his southern neighbors. On Tuesday, Donald Trump slapped 25% tariffs on all goods from Canada and Mexico, sending Ottawa and Mexico City into shock. But in true Trump style, this was just his way of ብሓፈሻ ካናዳ ከምዚ ኢላ ከላ እቲ ናይ ታሪፍ ውግእ ምስ ኣሜሪካ ዘሎ ድማ ይቕጽል ኣሎ። ሓንሳብ ክገድፎ ይብል፣ ሓንሳብ ገለ እናበለ ነቲ ቁጠባ ኣመና ረቢሽዎ ኣሎ። ዋላ እቲ ናይ ኣሜሪካ እውን ይርበሽ ኣሎ። ዶናልድ ትራምፕ ንካናዳ ከምዚ እናጨናነቖ ከሎ ንሱ ግን ነቲ ሃገሩ ንቕድሚት ዝወስድ ፖሊሲታት እዩ ዝገብር ዘሎ። Has officially established a Bitcoin reserve, and most people don't realize how big of a deal this is. It's certainly not reflected in Bitcoin's price. So what does it all mean? It's a signal to the entire world that Bitcoin is not just here to stay, and it's not just some form of internet money. It is a strategic, neutral reserve asset that the issuer of the world's reserve currency needs to own. And this matters to all of us because we need capital in order to grow. And Bitcoin is so unique as a form of እዛ ኣርእስቲ እዚኣ ጥራይ ንኣሜሪካ፣ ዶናልድ ትራምፕ ኣብ ዘበኑ ነቲ ቢትኮይን ንነዊሕ ዝተዛረብኩሉ ስትራቴጂክ ሪዘርቭ ኣሰት ንክኸውን ብኤግዜኪቲቭ ኦርደር ናቱ ፈሪሙ ገይርዎ ኣሎ። ዓቢ ሰሚት ናይ ክሪፕቶ ድማ ገይሩ ነይሩ። ዓበይቲ ኣሽማት ናይ ክሪፕቶ ድማ ኣብቲ ናቱ ዋዕላ ተሳቲፎም ነይሮም። ናተይ ዘረባ እዚኣ ንነዊሕ እዋን ክዝክርዋ ዝደሊ፣ ኣሜሪካ ኣብ ኣገደስቲ መድረኻት፣ ቀዳማይ ኲናት ዓለም ክጅምር ከሎ፣ ካልኣይ ኲናት ዓለም ክጅምር ከሎ፣ ኣብ ሰብዓታት ንዶላር ካብ ናይ ወርቂ ወሲዶም ናብ ፍሎቲንግ ሬት ክቕይርዎ ከሎ፣ ኩሉ ግዜ ኣብ 2008 ዓቢ ክራይሲስ ከጋጥም ከሎ ዝወስድዎ ስጉምቲ ንኣሜሪካ ንነዊሕ እዋን ሓያል ኮይና ንክትቅጽል፣ ንመቀናቕንቶም ግን ንክሞቱ እዩ ዝገብሮ። ንኣብነት ክልተ ኣገደስቲ ምዕባለታት ተሪእና፣ ጀርመን እናዓበየ ክኸይድ ከሎ ኣብ ካልኣይ ኲናት ዓለም ከም ዝቑጸ ተገይሩ። ጃፓን ኣብ ተስዓታት ዝሓየለ ሃገር ነው። ሕብረት ሶቪየት ዝሓየለ ነገር ብሎክ ነይሩ። ኣብ ተስዓታት ብቁጠባን ብገለን ከም ዝወድቕ ገይሮሞ። ጃፓን ዝሓየለ ቁጠባ ነይርዎም። በቲ ኣሜሪካ ትኸዶ ዝነበረት ንጃፓን ንታሕቲ ከም ትኸይድ ገይሮማ። ሕጂ ድማ ንቻይና ከምኡ ክገብሩ ይፍትኑ ኣለዉ። ኤውሮጳዊ ሕብረት ክሳብ 2008 መወዳድርቶም ነይሩ። ንቁልቁለት ከም ዝኸይድ ገይሮሞ። እዚኣ ዶናልድ ትራምፕ ዝፍርማ ዘሎ ንቢትኮይን ወሲዶም 25 ፐርሰንት ንቢትኮይን ኣሜሪካ ንክትውንኖ እዮም ዝሓስቡ ዘለዉ። ምስ ዶላር ተተሓሒዞሞ ናይ 50 ዓመት ወይ እውን ብውሕዱ ልዕሊኡ ንዶላር ናይ ኣሜሪካ ሪዘርቭ ከረንሲ ኮይኑ ንክነብር ክገብርዎ እዮም። እዚ ድማ ንኣሜሪካ ዕድል ኣለዎ። ካልኦት ሃገራት ቻይና እንተትጅምሮ ነይራ ኣሜሪካ ንቢትኮይን ኣንጻሩ ምጎስጎሰት ነይራ። እዚ ቢትኮይን ወይ ክሪፕቶ ድማ ምወረደ። ኣሜሪካ ክትገብሮ ከላ ግን ንኣሜሪካ ፕራይም ንቕድሚት እዩ ዘምፅኣ ዘሎ። And no wonder ኣብዚ ቀረባ እቲ ዋጋ ናይ ቢትኮይን ዝኾነ ሪስፖንስ ኣይሃበን ኣሎ። But trust me, this is a major event። ማንም ሰብ ድማ ከስተውዕለሉ ዘለዎ እዩ። ንቢትኮይን ንክሪፕቶ ትገዝኡ ዶ ኣይትገዝኡ ንዓኹም እዩ ዝምልከት። But I am giving you the information ንመጻኢ ናይ ዓለምና ክቕይር ዝኽእል። ትማል ትማሊ ናይ ሰረቕትን ናይ ገበነኛታትን ገንዘብ እዩ ዝበሃል ዝነበረ ቢትኮይን ኣብ ናይ ኣሜሪካ ምስ ወርቅን ነዳድን ካልእን ስትራቴጂክ ሪዘርቭ ኣሰትስ ተመዝጊቡ ኣብ ባንክታት ናይ ኣሜሪካ ክቕመጥ ምዃኑ እዩ ተወሲኑ ዘሎ። A huge major milestone እዩ ነቲ ክሪፕቶ ከረንሲ። ዓቢ ረኮግኒሽን በቲ ዝዓበየ ቁጠባ ናይ ዓለምና በቲ ፕሬዚደንት ናይቲ ሃገር ድማ ይፍረመሉ ስለ ዘሎ ንባዕሉ ድማ ቢትኮይን ስለ ዝውንን this is going to be ምናልባት ማርኬት ቀልጢፉ ሪኣክት ኣይገበረን ኣሎ። At some point ሪኣክት ክገብር ይኽእል እዩ። There are so many factors ኣብ ውሽጡ። Just to give it time። ኩሉ ግዜ ነቲ ፖሊሲ ኢኻ ክትርኢ ዘለካ። Market can have different sentiments፣ ዝተፈላለየ ሪኣክሽንስ ክህልዎ ይኽእል እዩ። ሓንቲ ነገር ኣብዚኣ ክትርዳእኩም ዘለዋ፣ እዚኣ ጥራይ ስምዑዋ፣ ብኣ ገይረ ክሰግር እየ ሽዑ። We're not gonna be buying Bitcoin outright using taxpayer dollars, but if we can do it in a revenue neutral way, we would. Number one, were you a proponent for the reserve? And two, is there a way to buy Bitcoin, not just acquire it through, I don't know, however we've gotten these $17 billion worth at this point? Yep. So, Joe, I'm a big proponent of the U.S. taking the worldwide lead in crypto. I think we have to bring it onshore and use our best practices and regulation. I think that the Bitcoin reserve, before you can accumulate it, you have to stop selling it. So what we have now is from a seized asset pool, and እዚ ንሪኦ ዘለና ሰብ ስካት ቤሰንት ይበሃል፣ ትሬጀሪ ሰክረታሪ ናይ ኣሜሪካ፣ ሓላፊ ኣብ ዘበነ ዶናልድ ትራምፕ እዩ። ኣሜሪካ ሰንተር ናይቲ ክሪፕቶ ኢንዱስትሪ ንክትከውን፣ ቢትኮይን ድማ ከም ሪዘርቭ ኣሰት ንክቕመጥ መጀመርያ ኩሉ ሒዝናዮ ዘለና በዓል ጆ ባይደን በዓል ኦባማ ኩሉ ግዜ ብሕሱር እዮም ዝሸጥዎ ነይሮም፣ ነቲ ዕዳጋ ድማ ይርብሽዎ ነይሮም። ድሕሪ ሕጂ መንግስቲ ኣሜሪካ ብዝኾነ ይኹን መንገዲ ዝሓዞ ኣይክሸጦን እዩ። ሪዘርቭ ኣሰት ንዑ ክንጅምር ኢና። ምግዛእ ድማ ምስ ግዜ ክግበር ይኽእል። ምግዛእ ስለ ዘይወሰነ እዩ እቲ መንግስቲ እቲ ዕዳጋ ሪስፖንድ ዘይገበረ። But trust me, this is a major, major event። ሃገራት ዓረብ ዜና ኣብ ዝረአየኩም ዝናኩ ድማ ኩላተን ነቲ ናይ ኣሜሪካ ምንቅስቃስ ዝከታተላ ዘለዋ እየን። ቻይና እውን ብሕቡእ ትከታተሎን ስጉምቲ ትወስድ ከም ዘላን እዩ ዝንገር። Please take እቲ ሓበሬታ ወሲድኩም ብጥንቃቐ ኣስተውዒልኩም ስጉምቲ ክትወስድሉ። ናተይ ትምህርቲ ክህብ ከለኹ ኣነ ን10 ዓመት ኣርሒቕካ ክትሓስብ ክትክእል ኣለካ እየ ዝብለካ፣ long term view። ስለዚ ኮርሳተይ ክጅምር ከሎ 19 20 ሽሕ ነይሩ ቢትኮይን፣ ሎሚ 89 ሽሕ ኣሎ። We don't know ኣብ 5 ዓመት ኣበይ ክንህሉ ኢና፣ but I'm giving you the right information። ነዚ ኣስተውዒልና ክንርእዮን ንዑ ተገንዚብና ንዓና ንስድራና ንመጻኢ ክጠቅም ዝኽእል ስጉምቲ ክትወስዱ ድማ ይዕድመኩም። ሕጂ ናብቲ ናይ ዞባና ዜና ክሰግር እየ ማለት እዩ። Through some of the impact that we have seen right now across the continent and what you've been looking at. Hi, Jen. So the impact is going to be felt across different sectors. You have infrastructure, mining, healthcare, particularly the long-standing HIV program. Take South Africa, for example, 17% of their budget for HIV program come from aid. And if that is taken away, then the government has to find a way of plugging that hole. South Africa can be able to absorb this financial shock. They can keep the medication going, but then the staffers are not replaceable. That takes away the expertise. It takes away ከምዚ ንሪኦ ዘለና ናይ ዩኤስኤይድ ካንስል፣ ዶናልድ ትራምፕ ካንስል ስለ ዝገበሮ ኣብ ኣፍሪካ ርኡይ ዝኾነ ጸገም ከጋጥም ጀሚሩ ኣሎ። እዚ ኸዓ ብፍላይ ኣብቲ ዓውዲ ጥዕና ዝበሃል ሴክተር መብዛሕተን ሃገራት ኣብ ናይ ኣሜሪካ ሓገዝ ዘተኮረ ፕሮግራማት እዩ ነይርዎም። ስለዚ እቲ ዩኤስኤይድ ዝበሃል ዓብዪ ሓገዝን ኣስተዋፅኦን ከም ዝነበሮ፣ ከምዚ ንሪኦ ዘለና estimated 70 billion spent in 2022፣ ከባቢ 70 ቢልዮን ዶላር ኣብ 2022 ከም ዘጥፈየ እዩ ዝንገር ዘሎ። And there's something that I don't understand here። ዩኤስኤይድ ባጀት ናቱ፣ ዓመታዊ ባጀት ናቱ ክሳብ 40 ቢልዮን ኣቢሉ እዩ ዝበፅሕ እዮም ዝብልዎ። ኣብ ሓደ ዓመት ግን ኣብ 2022፣ world's largest provider of official foreign assistance ዩኤስኤይድ ኣብ 2022 ኣብቲ ዝለዓለ ደረጃ ናይ ኮቪድ ዝነበርናሉ ኤክስትራ ገንዘብ ነይርዎ ማለት እዩ። ክሳብ 70 ቢልዮን ከም ዘጥፈየ እዩ ዝንገር ዘሎ ኣብ ኣፍሪካ ጥራይ ኣይኮነስ ብዓለም ደረጃ። Funded projects in 130 countries፣ ኣብ 130 ሃገራት ድማ ንዝተፈላለዩ ፕሮጀክታት ፋንድ ይገብር ከም ዝነበረ ኢና ንርኢ ዘለና። Okay, what happened then? The institutional memory and also the understanding of how the healthcare system works. If we zoom in on Kenya, they received $630 million in aid last year. 180 million went into treating HIV and AIDS. And USAID has employed over 40,000 healthcare workers, taking care of 1.2 million people living with HIV. And now the Kenyan government fears that if this aid is program come from So እንታይ ኢና ንርኢ ዘለና? ሃገራት ብፍላይ ድማ ኣብዚ ኤችኣይቪ ዝበሃል ፕሮጀክት ብዙሕ ፀገም ከጋጥም ምዃኑ፣ ኤችኣይቪ ምክልኻል ኣብ ዝበሃል ብዙሕ ገንዘብ የዋፅእ፣ ዩኤስኤይድ ይህብ ከም ዝነበረ፣ ምናልባት ብፍሉይ እቲ ሕማም እቲ ካበይ መፂኡ እውን ምርዳእ ስለ ዘድሊ ሃገራት ኣፍሪካ ኣብ ቁሪ ተደርብየን ከም ዘለዋን ነዚ ጉዳይ እዚ ድማ መፍትሒ ክረኽባሉ ከም ዘለዋን ኢና ንርኢ ዘለና። ሓደ ካብዚኦም ሃገራት እዚኣቶም ብቐጥታ ተፀልዩ ዘሎ መን ምዃኑ ርኢና ነርና። ኢትዮጵያ ውስጥ የኮንዶም እጥረት ተከሰተ። በዚህም የተነሳ በከፍተኛ ሁኔታ የኮንዶም ዋጋ መጨመሩ ተገልጿል። በአንዳንድ አካባቢዎች አንድ ኮንዶም እስከ 250 ብር ድረስ እየተሸጠ ነው። የኢትዮጵያ ዓመታዊ የኮንዶም ፍላጎት 270 ሚሊየን አካባቢ ነው። በኢትዮጵያ ውስጥ የኮንዶም ሕጂ እንታይ ኢና ንርኢ ዘለና? ኣብ ኢትዮጵያ ናይ ኮንዶም ፀገም ኣጋጢሙ ኣሎ። ሓደ ካብቲ ፍኑው ፆታዊ ርክብ ንምክልኻል ወይ ፍኑው ፆታዊ ርክብ ጠጠው ንምባል ኢኻ ክትጉስጉስ ዘለካ። እቲ ኤድስን ካልኦት ብፍኑው ፆታዊ ርክብ ዝመሓላለፉ ሕማማትን ንምቁፅፃር ግን ኢትዮጵያ ትፈልጣ እንድሕር ኮይንካ በዓል ኣዲስ ኣበባ እቲ ምንዝርና ኣካል ናይቲ ቁጠባ ስለ ዝኾነ ኣዲስ ኣበባ ዝፈልጦ ዝያዳ እዩ ዝፈልጦ። ናይ ብሓቂ እቲ ምንዝርና ኣዝዩ ሰራውር ዝሰደደ ኣካይዳ ከም ዘለዎ ትፈልጥ ኢኻ። ሕጂ እቲ ኮንደም ኣብ ኤርትራ ሓደ ሰብ ሰይድለይ፣ ባይ ዘ ወይ ኮንደም ሓንቲ ባኮ 1 ናቕፋ እያ ትሽየጥ። ኣብ ውሽጣ ድማ ኣርባዕተ ክሳብ ኣርባዕተ ኮንደም ከም ዘለዋ እዩ ዝንገር። ኮንደም ኣብ ሓደ ሃገር ከምኡ ኣክሰስብል ንክኸውን ንፆታዊ ርክብ ንምስፍሕፋሕ ዝዕድም ማለት ኣይኮነን፣ ግን ዘይምህላው ግን ሓደጋ ክፈጥረልካ ስለ ዝኽእል ብፍላይ ከም በዓል ኤድስ ድማ ሃገር ከፅንቱ ዝኽእሉ ሕማማት ስለ ዝኾኑ ዘድሊ ጥንቃቐ ምግባር ኣገዳሲ እዩ። መንግስቲ ብዙሕ ድጎማ እዩ ዝገብር። ኣብ ካልኦት ሃገራት ነቶም ዝተለኽፉ ከምኡ ድማ ነቲ ሕማም ንምክልኻል እዚ ዩኤስኤይድ ዝበሃል ብዙሕ ገንዘብ የውፅእ ነይሩ። ኣብ ኢትዮጵያ ናይ ኮንደም ፀገም ወይ ናይ ገለ ጥራይ ኣይኮነን ፀገም ዘሎ። ኢትዮጵያ ቁፅሪ ሓደ ዝኸበረት ሃገር እናኾነት ትመፅእ ከም ዘላ ኣብ ኣፍሪካ። Ethiopia now ranks as the most expensive in Africa, with the cost of living index skyrocketing in recent years. Consequently, citizens are grappling with rapid rising costs, increasing poverty and inequality. ኢትዮጵያ እታ ዝኸበረት ሃገር ኮይና ኣላ ንኽትነብራ ማለት እዩ። ንህዝቢ ኢትዮጵያ ድማ ሓደ ካብቲ ዝኸፍአ ዝኸበደ ብድሆ ክኾኖም ዝኽእል እዚ ብድሆ እዚ እዩ። ናይ ቁጠባዊ ፀቕጢ ድማ እዩ ነቲ ናይ ኣቢ ስልጣን፣ ምክንያቱ ዝያዳ ኣብ ምንታይ ተፀጊዑ እዩ ዝኸይድ ዘሎ? ቁጠባዊ ዝላይ የምፅእ ኣለኹ፣ ኢኮኖሚ ናይ ኢትዮጵያ ንላዕሊ ይወስዶ ኣለኹ ኣብ ዝብል ስነ መጎት ዝተፀግዐ ኣካይዳ እዩ ዘለዎ። ስለዚ one of the most important ingredient ናቱ ኢኮኖሚ ናቱ ፌል ክገብር ተጀሚሩ እዩ። ኣብዚ ሓዳሽ ሪፖርት ወፂኣ ነይራ። እዚ ናይ ጆን ሃፕኪን ዩኒቨርሲቲ፣ ናይ ሓደ ዓብዪ ዩኒቨርሲቲ ስኮላር ዝኾነ ብዛዕባ ኢትዮጵያ ፕራይም ሚኒስተር ኣቢ ብሰለስተ ነገር እየ ዝገልፆ ኢሉ፣ arrogant, corrupt and incompetent። ሰለስተ ቃላት፣ ደንቆሮ፣ ብልሽውና ዝበልዖ ከምኡ ድማ ብቅዓት ዘይብሉ ብምባል ገሊፅዎ ነይሩ። ሓንቲ ቻርት እዚኣ ኣውፂኦም ነይሮም። እዛ ቻርት እዚኣ ራይዋ፣ everybody can understand it for himself። ብኣፍሪካ ደረጃ ክንሪኦ ከለና ሃንኪ ዝበሃል እሱ Hanki's inflation dashboard top countries ኣብ ኣፍሪካ ዝበለፀ ዝዓበየ ምንሃር ዋጋታት ዘጋጥመን ዘለዎ ሃገራት መን እየን እንድሕር ኢልና ቁፅሪ ሓደ ደቡብ ሱዳን ክኸውን ከሎ ድሕሪኡ ዚምባብዌ። ባጤራ ነቶም ኣመና ተበላሽዩ ዘሎ ሃገራት እዮም። ቬኔዙዌላ ብዓለም ደረጃ እዩ። ቬኔዙዌላ ሳልሰይቲ፣ ሱዳን ራብዐይቲ ኣብ ኩናት ኣብ ሲቪል ዎር ዘላ፣ ማይማር ሓምሸይቲ፣ ኢራን ሻድሸይቲ፣ ኢትዮጵያ ድማ መበል ሻብዐይቲ ኮይና ኣላ። 31 ፐርሰንት ፐር ይር ኮይኑ ኣሎ። ጋና፣ ዛምቢያ እናበለ ይኸይድ። ስለዚ ብዓብዩ እተን ሃገራት ኣብ ከምዚ ዓይነት ወጥሪ ከለዋ ናይ ዩኤስኤይድ ሓገዝ ምቑራፁን ምብታኹን ነቲ ቁጠባ ኣብ ሰንኮፍ ዘሎ ንክፍንጀር ዝለዓለ ፅልዋ ክገብር ከም ዝኽእል ኢና። ኣብዚ ክብ ከሎ እንታይ ኢሉ ጠቒስዎ ነይሩ? እቲ ሓበሬታ ካበይ ከም ዝመፀ። Steve Hanke is a professor of applied economics at John Hopkins University፣ ኣብ ዓለምና ከለ ካብቶም ዝዓበዩ ዩኒቨርሲታት ዝበሃል እዩ። ስለዚ መንግስቲ ኢትዮጵያ ዝብሎ ዘሎን እዚ ስኮላር ዝብሎን ዘሎን ርኢኻ ኣይናይ እዩ እቲ ሓቂ ባዕልኻ ክትመሚ ክትክእል ኣለካ ኢሉ ነይሩ። እዚ ስቲቭ ሃንኪ ዝበሃል ድማ ንናይ ኣቢ ኣሕመድ ኣካይዳ ኩሉ ግዜ ብተሪር ዝነቕፎን ንኢትዮጵያ ኣብ ሓደጋ ክእትዋ ዝኽእል እዩ እናበለ ዝገልፆን እዩ። ስለዚ ሓበሬታ ርኢኹም ኣለኹም፣ እቲ ውሳነ ናባኻትኩም ንገድፎ እዩ ዝብል ዘሎ። And ኢትዮጵያ ኣብ ሰንኮፍ ከም ዘላ በዚኻ ትረአ። ብግምጣሉ ብዛዕባ ኤርትራ እንታይ ይብሉ ኣለዉ እሳቶም? ቀደም እንታይ ይብሉ ነይሮም? ኣብዚኣ እስከ ስምዕዎም። ለ30 ዓመት ነክሰው ይዘዋታል። በተለያዩ ጉዳይ እኔ ኤርትራም ስለነበርኩ ኤርትራን ህዝብ፣ ኤርትራን መንግስት በቅርበት አውቀዋለሁ። በራሱ የሚተማመን፣ ሰልፍ ሪላያንስ የሆነ፣ በራሱ ሪሶርስ ብድር የሌለበት ሀገር፣ ግን ማንም እጁን የሚጠመዝዘው ሀገር አይደለም። ኤርትራን እዚ ኣምባሳደር ናይ ኢትዮጵያ ኣብ ስዑድ ዓረብ ዘሎ እዩ። ንኤርትራ ብቐረባ እየ ዝፈልጣ። ኤርትራ ዝበሃል ሃገር ኣብ ነፍሱ ዝምርኮስ፣ ማንም ሰብ ኢዱ ዓፂፉ እዚ ግበር፣ እዚ ኣይትግበር፣ ናብዚ ኸይድ፣ ናብዚ ግበር ዝብሎ ሓይሊ ዘይብሉ፣ ዝኾነ ይኹን ናይ ዕዳ ጾር ዘይብሉ፣ ብናፅነቱን ብሕርያናቱን ብልኡላውነቱን ዝነብር ሃገር እዩ ኢሉ ዝመስከረሉ ዘረባ ኢና ንሰምዕ ዘለና። ስለዚ ሕጂ ተገምጢሎም ናይ ግብፂ ልኡኽ ዶ ናይ ስዑድያ ዶ ገለ እንተበሉ ኤርትራ እንታይ ምዃና all of them they know። ኦኬ፣ እዚ እቲ ሓደ ክኸውን ከሎ ንመለስ ኣብቲ ሓሶት ናቶም ማለት እዩ። ብክልተ መንገዲ ክንሪኦ ኢና። የባህር በር ለኢትዮጵያ ያስፈልጋል፣ አጀንዳችን ሊሆን ይገባል ብሎ የብልጽግና መንግስት በመቀበሉ በጣም በጣም አመሰግናለሁ። ደስ ይለኛል፣ አጨበጭብለታለሁ። ዛሬ በሆነም ምክንያት ይሁን የባህር በር ጥያቄ ጥያቄያችን ሊሆን ይገባል፣ አጀንዳችን ሊሆን ይገባል ብሎ ይሄ መንግስት መቀበሉን ቅንጣት ያህል አልቃወምም። አልቃወምም አይደለም፣ ደስ ይለኛል፣ እደግፋለሁ። I think እዚ ሰብ እዚ ኣብይ ኣሕመድ ንኢትዮጵያ ምእታው ስለ ዝኸልከሎ ብዙሕ ሓጎዝጎዝ ክብል ኢና ንርእዮ ዘለና። ኣብ ደገ ባሕሪ ከም ኣጀንዳ ስለ ዘምፅኦ ኣዝዩ ደስ ይብለኒ፣ የጣቅዓሉ። ብካልእ ነገር ይቃወመ እየ፣ ግን ኣጀንዳ ናይ ባሕሪ ብምምፅኡ ጥራይ የጣቅዓሉ። እንታይ ከንብለኩም ንሕና? ጉዳይ ባሕሪ እቲ ኣጀንዳ ብዘየገድስ ነናይ ሃገር ኣብ ኣራት ኪሎ ይመፅእ፣ እቲ ኣጀንዳ ኣብ ውሽጢ ኢትዮጵያውያን ዘሎ ኣጀንዳ ምዃኑ ምግንዛብ ከድልየና እዩ። ብኩሉ መንገዲ ክንፍትሾ ክንፍትን ኢና። ስለምንታይ እዚ ዝብልዎ ዘለዉ፣ እዚ ናይ ባሕሪ ኢሎም ዘጓዕብዑ ዘለዉ ናይ ብሓቂ ጥንቃቐ ዘድልዮ ዘረባን ኤርትራ ድማ ብቐረባ ክትከታተሎ ዘለዋን ኣድላዩ እንተኮይኑ ድማ ኣገዳሲ ስጉምቲ ክትወስደሉ ዘለዋን እያ። ስለምንታይ ከምኡ ንብል ኣለና? ሓደ ኣክቲቭ ኤርትራዊ ዝበላ ዘረባ እስከ ክንርኢ ኣብዚ። ኤርትሪያን ፕረስ ዝብል ንኢትዮጵያውያን ብዙሕ ግዜ ፅቡቅ ገይሩ ዘሕምሞም፣ ኣብቲ ግዜ ኩናት ናይ ወያነ ኣብ ጎድኒ ንኤርትራን ኢትዮጵያን ኣብ ምቅርራብ ብዙሕ ዝዛረብ ዝነበረ ኣካውንት እዩ። ኣብዚ እዋን እዚ ድማ ኩሎም ኢትዮጵያውያን ኣንፃር ኤርትራ ስለ ዝተንስኡ ሓደ ካብቶም best Eritrean trolls ኣብ ኤክስ ማለት እዩ። ንዕኦም ክቆጥዕ ዝኽእል ሰብ እንተሎ እዚ ኣካውንት እዚ እዩ። ኡይ ዘብሎም ድማ እንታይ ኢሉ ፅሒፉ ነይሩ? ኤርትራ ስትራተጂ ናታ ከተነፅር ክትክእል ኣለዋ። ምክንያቱ time for Eritrea to unite Ethiopia's rebels። ኤርትራ እንድሕሪት ተመሊሳ ብዙሕ ስራሕ ከድልያ ኣይኮነን፣ ወይ እውን ሓድሽ ትፈጥሮ ነገር ክህሉ የብሉ። እንታይ ደኣ ነቶም ተቃወምቲ ምሕጋዝ ጥራይ፣ ሞራላዊ ድዩ ሎጂስቲካዊ ድዩ፣ ከምኡ ድማ ብሓደ ንክሰርሕሉ ዝኽእሉ ባይታ ንክትፈጥረሎም ክትክእል ኣለዋ እዩ ዝብል ዘሎ። ብካልእ ኣዘራርባ ኢትዮጵያ ነዚ ጉዳይ ናይ ባሕሪ ብፍፁም ክገድፍዎ ከም ዘይደልዩ ገይሮም እዮም ዝዛረቡ ዘለዉ። እቲ ፕሮፓጋንዳ ኣንፃር ኤርትራ ዝግበር ዘሎ ክትሪኦ ከለካ ድማ ዳርጋ ዓቢ ባጀት ዝፈሰሶ ነቲ ኢትዮጵያዊ መንእሰይ ሙሉእ ብሙሉእ ኣብ ጎኒ ኤርትራ ኣሰሊፍካ፣ ኣብ ጎኒ ኢትዮጵያ፣ ኣብ ጎኒ ኣቢ ኣሰሊፍካ ነቲ ዘሎ ፀገም ከም ናይ ኢትዮጵያ ሽግር ብሙሉእ ኣፍደገ ባሕሪ ስለ ዘይብላ ጌርካ ሸጥካ ንኤርትራ ንምጉባጥ ዝኽየድ ዘሎ ጉዕዞ ኢና ንርኢ ዘለና። ስለዚ እንታይ ዝብል ዘሎ? ኤርትራ እንታይ ክትጥቀም ኣለዋ? ሰራዊታ ኣብ ዶባት ናይ ኢትዮጵያ ናይ ገለመለን ገቲራ ክትፅበዮም ኣገዳሲ ኣይኮነን። እንታይ ክትገብር ዘለዋ? ስጉምቲ ክትወስድ ኣለዋ። እንታይ ዓይነት ስጉምቲ? ኣብ ኢትዮጵያ ነብሱ ዝኸኣለ ቃልሲ ይካየድ ስለ ዘሎ ንዓታቶም ጥራይ ምትብባዕ እዩ ዘድልየካ። ፍሉይ ነገር፣ ሓድሽ ነገር ዝፍጠር ክህሉ የብሉን። ስለምንታይ? ተዳልዮም ዘለዉ ስለ ዘለውልካ ኬድካ ንስኻ ንዖም ሞራላውን ነዚ ሰራዊት እዚ ተበጊሱ ዘሎ ነቶም መራሕቲ ናቶም ብሓደ ንክሰርሑ ከተተባብዖም ክትክእል ኣለካ፣ ወይ እውን ፕላትፎርም ክትቦም ክትክእል ኣለካ፣ ክትሕግዞም ክትክእል ኣለካ። መንግስቲ ኤርትራ ክገብር ኣለዎ ይብል ኣለኹን። መንግስቲ ኤርትራ ኣብ ከምዚ ጉዳይ ክገብሮን ክኸዶን ዝኽእል መንገዲ ፅቡቅ ገይሩ ዝፈልጥ እዩ። ኢትዮጵያ ትኸዶ ዘላ መንገዲ ግን ሓደገኛ መንገዲ ኪኖ ምዃኑ ስቕ ኢልካ ክሳብ ስጉምቲ ዝገብሩ ምፅባዮም ከቢድ ክኸውን ከም ዝኽእል። ምክንያቱ እንተተበጊሶም ንሳቶም፣ ሓደ ሰብ እንታይ ኢሉ ፅሒፍለይ ነይሩ? ኢትዮጵያ 1 ሚልዮን ወታደር ተኸሲራ ዝስምዖም ቃንዛን ንሕና ሰብ ክንከስር ከለና ዝስምዓና ቃንዛን ናይ ሰማይ ምድርን ፍልልይ እዩ ዘለዎ። ደቂ ሰባት ሓደ እዮም፣ ሰብ ሰብ እዩ ክትብል ትኽእል ኢኻ፣ ግን ኢትዮጵያ ብሰባት ሓደ ከም ዝኾነ ገይሮም ዝወስድዎ ኣይኮኑን። ኤርትራ ውሑድ ህዝቢ ዘለዋ፣ ውሑድ ሰራዊት ዘለዋ፣ ብብዝሒ ሰራዊት ከነጥፍኦ ንኽእል ኢና ዝብል ትምክሕቲ ዝመልኦ ኣካይዳ ስለ ዘለዎም፣ ነዚኣቶም ክሳብ ተበጊሶም ናባኻ መፂኦም ሽግር ዝፈጥሩልካ ክትፅበዮም የብልካ። እንተ ደኣ ኣብቲ ዘድሊ ኩነታት ዘድሊ ስጉምቲ ክትወስድ ክትክእል ኣለካ እዩ ዝብል ዘሎ። ሕጂ እዚ ንመን እዩ ከም ኣብነት ጠቒሱ ዘሎ? ናይ ትግራይ ህወሓት ማለት እዩ። ህወሓት ኣብዚ እዋን እዚ ፅንሕ ኢልና ክንሪኦ ኢና ክሳዕ ክንደይ ምስ ኣቢ ይተፋነን ከም ዘሎ። ሓደ ካብኡ እዚ TPLF ዝበሃል ክኸውን ከሎ፣ ቀፂልካ ድማ መን ኣሎ? እቲ ፋኖ ዝበሃል ኣሎ። ፋኖ ኣብ ዝበለፀ ኮንዲሽን ከም ዘሎ ወይ እውን ኣቃውማ ናቱን ብዝሒ ናቱን ውዳበ ናቱን፣ ኣብ ውዳበ ፀገም ኣለዎ፣ ግን ብዝሕን ኣቃውማ ናቱን ኣዝዩ ሓያል ኮይኑ ዘሎ። ኣቢ ኣሕመድ ድማ ንኩነታት ናይ ኣምሓራ ብወተሃደራዊ ዓቕሚ ክኣልየ ዝብል ሓሳብ ካብ ካልኩሌሽን ናቱ ኣልይዎ ኣሎ ኣብዚ እዋን እዚ። ኣቢ ኣሕመድ ሓድሽ ወተሃደራዊ ወፍሪ ገይረ ነቲ ኣብ ኣምሓራ ዘሎ ፋኖ ክድርዕሞ ይኽእል እየ ዝብል ፕላን የብሉን ኣብዚ እዋን እዚ። ኢዱ ሂቡ እዩ ኣብዚኣ። ክንደይ ሰለስተ ግዜ ኣርባዕተ ግዜ ፈኪሩ መፂኡ ኣይሰለጦን። ኣብ ነፍሲ ወከፍ ዝኸደ ድማ ነቲ ፋኖ መሊሱ ዕጥቅን ስንቅን ይህቦ ስለ ዘሎ መመሊሱ እናሓየለ ይመፅእ ኣሎ። ስለዚ ፖለቲካዊ መፍትሒ ገለ ዳይ ክደሊ ዝኽእል እምበር ብወታደራዊ ሓይሊ ክኣልዮ ኣይክእልን እዩ። ካልእ ናይ ኦሮሞ ሓይሊ ዝበሃል ኣሎ፣ እቲ OLA ዝበሃል ኣሎ፣ ሸኔ ዝበሃል ኣሎ፣ ከምኡ ድማ እቲ OLA ዝበሃል ኣሎ። ስለዚ ናይ ኦጋዴን ዝበሃል ኣሎ፣ ናይ ሶማል ማለት እዩ፣ እዚ ከዓ ክልል ሶማልያ። ከምኡ ድማ እቲ ናሽናል ሊበሬሽን ፍሮንት፣ እቲ ONLF ዝበሃል ኣሎ፣ እቲ ናይ ከምኡታት ብዙሓት ጉጅለታት ከም ዘሎ OLA and ONLF ዝበሃሉ ኣለዉ። If Eritrea were to provide support to such an alliance፣ ነዚኣቶም ምሕጋዝን ብሓደ ንክሰርሕሉ ዝኽእሉ፣ by the way፣ ብሓደ ክሰርሕሉ ዝኽእሉ መንገዲ እኳ ኣነ ኣይሰማማዓሉን እየ። ምክንያቱ ሓድነት ናይዚ ሃገር ምሕላው ማለት ዋጋ ንዓና ዘኽፍለና ዘሎ እሱ እዩ። ሓደ ካብቲ ሓድነት ናይዚ ሃገር እዚ እንተተሓልዩ፣ ኩሉ ነገር እንተተረጋጊኡ፣ 100% ውሒዱ 200% ሹር ኢትዮጵያ ዝኾነ ይኹን መራሒ መፅዩ እንተተረጋግያ ናብ ኤርትራ ምጥማትን ንኤርትራ ክትወርር ምብጋስን ኔክስት ኣጀንዳ ናቶም ክኸውን ምዃኑ ርግፀኛ እየ። ነዚኣ ክርድኦ ዘይክእል ኤርትራዊ እንተሎ፣ then ናቱ ፎልት ጥራይ ክብሎ ዝኽእል ኣነ። ስለዚ እዚ ምዃኑ እንተተገንዚብና ኤርትራ ክትገብሮ ዘለዋ ምርጫታት ኣገዳሲ እዩ። ኣብዚ ሕጂ ብኩሉ ዓይነት ጎስጓስ እዮም ዝገብሩ ዘለዉ። ቅድሚ ናብቲ ሕማቕ ፖለቲካ ናቶም ምእታውና እስከ ታሪኻዊ ግንዛበ ክህልወና ድማ እዚኣ ስሙ። የኤርትራ ሪፈረንደም በሚካሄድበት ወቅት ሬፈረንደም የተካሄደው እንደ ፈረንጆች አቆጣጠር በ1952 ዓመተ ምህረት ከኢትዮጵያ ጋር በፌዴሬሽን የተሳሰረችውን ጂኦግራፊ ሊሚት በዛው አካባቢ ነው። በዚህ ውስጥ በአፋሩም አካባቢ ሬፈረንደም ተካሂዷል። በአፋሩ አካባቢ የተካሄደው ሬፈረንደም ከሌሎች የኤርትራ አካባቢዎች የተለየ ውጤት፣ በመሰረቱ የተለየ ውጤት ነበረው ወይ የሚል ጥያቄ ማንሳት ይቻላል። እኔ ያየኋቸው ሰነዶች ያንን አያመለክቱም። እንታይ ዝብል ዘሎ ሕጂ እንታይ እዩ ዝብል ሓደ ኣጀንዳ ዝሰርሕሉ ዘለዉ፣ እቲ ዓፋር ዝበሃል ኣብ ግዜ ሬፈረንደም ብትኽክል እውን ኣይመረፀን፣ ንናፅነት ናይ ኤርትራ ኣይደገፈን ዝብል ጎስጓስ እውን ጀሚሮም ኣለዉ። ምክንያቱ ሓንቲ ካብታ ዝጥቀሙላ እቲ ዓፋር ዝበሃል ወይ ደንካልያ ዝበሃል ዝብልዎ ዘለዉ ደቡባዊ ቀይሕ ባሕሪ ናይ ኤርትራ ማለት እዩ። ንሱ ኣካል ናይ ኢትዮጵያ እዩ። ታሪክ ድማ ከምኡ እዩ ዝነግር እናበሉ ነዚኣ ነገር እዚኣ ዘየለ ታሪክ ፅንፅዋይ ብምፍጣር ዳርጋ ዓቢ ዝኾነ ጎስጓስ ይገብሩ ኣለዉ። መለስ ዜናዊ ድማ ኣብቲ ሬፈረንደም ዝተኻየደ ልክዕ ከምቲ ፌደሬሽን ኣብ 50ታት ዝተኻየደ ከምኡ እዩ ነይሩ። UN ዘማእከሎ ፌደሬሽን ተኻይዱ ምስ ኢትዮጵያ ተቖሪና ክንብል ከለና ኣብ 93 ድማ ዩናይትድ ኔሽንስ ተሳተፎ፣ ህዝቢ ኤርትራ ተሳተፎ ሬፈረንደም ተኻይዱ፣ ህዝቢ ኤርትራ ድማ ናፅነቱ ኣድሚፁ። እቲ ናይ ዓፋር ህዝቢ ከ እንታይ ዓይነት ኣድሚፁ እንድሕር ኢልና ተመሳሳሊ ከም ካልእ ህዝቢ ኤርትራ ከም ዘድመፀ፣ እዚ ድማ ብዙሓት ኤርትራውያን ሸር ዝገብርዎ ዘለዉ፣ which is very very important። ስለዚ ኤርትራ ብፋክት፣ ንሳቶም ብሓሶትን ብፕሮፓጋንዳን፣ ህዝቢ ኤርትራ ድማ ብሓቂ ይምክቶም ኣሎ። ኦኬ፣ እዚ ሓደ ክኸውን ከሎ እዚ ክሒድና እዩ ክብሉ ከለዉ እቲ ካልኣይ ክፋል ድማ ለንቀነ ዝወፅእ ዘሎ ሓበሬታ እዩ። ሴራ ፖለቲካ ለሚያነሳ ሰው አስቸጋሪ ነው፣ እሱን መመለስ አይቻልም። ያም ሆነ ይህ ግን መጀመሪያ ላይ ኤርትራ ነፃ መሆን አለባት የሚል አቋም እኔም እንደ TPLF እንደ ኢህአዴግ ነበረኝ። እሱን የሚቃወም አስተሳሰብ አልነበረኝም። የኤርትራ ጦርነት ከተጀመረ በኋላ እና ትንሽ ከቆየን በኋላ ግን፣ ከጦርነቱ በፊትም ይህን ሀገር የባህር በር እንዲያጣ ማድረጋችን በኢኮኖሚ እድገታችን፣ በናሽናል ኢንተረስታችን፣ ናሽናል ኢንተረስታችን ኢኮኖሚ እድገትና የሀገራችንን ሰላም ማስጠበቅ ከሆነ ቀይ ባህር ለኢኮኖሚያዊ እድገታችንም ኪ ተራ አለው። So እዚ ድማ እቲ ፃድቃን እዩ። That's why ድማ እቲ ናይ ኣቢ ኣሕመድ ብሎክ ነዚ ሰብ እዚ ዝደልዮ። ምክንያቱ ኣብቲ መጀመርያ ናፅነት ኤርትራ ናፅነታ ንክትረክብ ይድግፍ እኳ እንተነበርኩ፣ ካብ ናይ 98 ኣጀንዳ ጀሚሩ ግን ድሕሪ 98 እቲ ኩነታት ኣገይን መብዛሕትኡ ግዜ ዘይዛረቡሉ፣ ኣብዚ እውን ሓደ ንፉዕ ፃዕዳ ገሊፅዎ ነይሩ። እንታይ ዝብል ዘሎ እዚ ሰብ እዚ፣ ኤርትራ ድሕሪ እቲ ናይ 98 ኩነታት ንስትራተጂካዊ ረብሓ ናይ ኢትዮጵያ ኣፍደገ ባሕሪ ስለ ዘገድሳ ናይ ግድን ኣፍደገ ባሕሪ ክንረክብ ኣለና ብምባል ንዓሰብ ኣብ ምሓዝ ኣበርቲዕና ክንቃለስን ክንዋጋን ከም ዘለና፣ ከምኡ ዝብል መርገፂ ክሕዝ ጀሚረ ዝብል ዘሎ ሰብ እዩ። እዚ ከዓ ሓድሽ ነገር ኣይኮነን ንዓታቶም ወይ እውን ካብኣቶም ክወፅእ ከሎ እዚ ሓድሽ ነገር ኣይኮነን። ናይ ነዊሕ እዋን ዝሰርሑሉን ዝጎስጎሱሉን ኣካይዳ እዩ። የግዳስ ሕጂ መላሊሶም ዘምፅዎ ዘለዉ እንታይ እዩ? ከመይ ጌርና ገለ ነገር ዝንቡዕ ሓበሬታ ንረክብ እሞ ነቲ ዘሎ ናራቲቭ ንምቕያር ወይ እውን ጎስጓስ ንምግባር ክሕግዘና ዝኽእል ዝበልዎ ኩሉ ዓይነት ፕሮፓጋንዳ ኣንጻር ኤርትራ ፈንዮም ኣለዉ። ህዝቢ ኤርትራ ድማ ኣክቲቭሊ ነቲ ኩነታት ዲባንክ ምግባር፣ ዲባንክ ማለት ሓሶት ምዃኑ ንመንእሰይና ምንቕቓሕ፣ ንመንእሰይና ከነፍልጥ ምጽዓር ኣገዳሲ እዩ። ኣብዚኣ ሓንቲ ቪድዮ፣ እዚ መንእሰይ እዚ ብጣዕሚ እየ ዘተባብዖ ዘለኹ ኣነ እውን። The US destroyed a country that was becoming the Singapore of Africa purely out of spite. After 30 years of war, Eritrea finally gained its independence in 1993. No loans, no foreign interference, just hard work and self-reliance. And the best part is that it was working. GDP was climbing at 6 to 7%. Schools and hospitals were popping up everywhere. Even the US President Bill Clinton was impressed and called Eritrea a rising star in Africa. But unfortunately, powerful empires don't just stand there and watch small countries succeed. They want a piece of that cake too. So when the US asked, US destroyed a country that was እዚ መንእሰይ ዝገብሮ ዘሎ ቪድዮታት ናይ ብሓቂ ኣገዳሲ እዩ። ንኤርትራ ሲንጋፖር ክትከውን ዝግባኣ ሃገር ከመይ ገይሩ ኣሜሪካ ከም ዝደምሰሳ ወይ እውን ሕማቕ ከም ዝገበራ እዩ ዝዛረብ። ኤርትራ ትበሃል ሃገር ተቓሊሳ ናጽነታ ዝረኸበት፣ ምሉእ ልኡላውነታ ሒዛ ክትከይድ ዝደለየት፣ ቁጠባ ናታ ድማ ካብ 6 ክሳብ 7 ዝዓቢ ዝነበረ፣ ኣብ ኩሉ ጽላት ድማ ትምዕብል ዝነበረት፣ ብቢል ክሊንተን ድማ ክብሪ ዝተዋህባ ሃገር እያ ነይራ። እንተኾነ ምዕባለ ናይ ኤርትራ ስግኣት ስለ ዝፈጠረሎም፣ እቲ ዩኤስኤይድ ዝበሃል ኣብ ኤርትራ ኣትዩ ምሉእ ቁጽጽር ክገብር ስለ ዝሓተተ፣ መንግስቲ ኤርትራ ድማ ኩነታቱ ፈሊጡ ስለ ዝነጸጎ፣ ብኡ ጀሚሩ ብመንገዲ ኢትዮጵያ ኢሚድየትሊ ኣብ 96 ከባቢ ኤርትራ ነቲ ዩኤስኤይድ ጠቕሊሉ ንክወፅእ ኣዚዝዎ። ዓመት 2 ዓመት ከይወሰዱ ድማ ብመንገዲ ኢትዮጵያ ናይ ዶብ ጸገም ከም ዘሎ ጌርካ ኲናት ተላዒሉ፣ እገዳን ዕጽዋን ነቲ ቁጠባ ኤርትራ ንምርማስ ድማ ነዊሕ ተሰሪሑ። ኤርትራ እንታይ ከም ዘጋጠማ ጽቡቕ ዝኾነ ታሪኻዊ ሕጽር ዝበለ ቪድዮታት ዝህብ እዩ። ኣብ ዝረኸብኩሞ ፕሊዝ ሼር ግበርዎ፣ ምኽንያቱ ኣንጻር ኤርትራ ፕሮፓጋንዳ ዝገብሩ ኣመና ብዙሓት ስለ ዘለዉ፣ ነዚኦም ከምዚኦም ዓይነት ካልኦት ዜጋታት ንዓና ስለ ዘገድሱና ኩሉ ግዜ ከነተባብዖም ክንክእል ኣለና። ነዚ ድማ ሓደ ካብቲ ኣገዳሲ ስራሕ ናትና ገይረ እየ ዝወስዶ። ኣንጻር ኤርትራ ዝዛረቡ ብዙሓት ስለ ዘለዉ ንዓታቶም ከይንሰምዖም፣ ኮሜንት ከይትገብሩሎም፣ ሼር ከይትገብሩሎም፣ ፕሊዝ ነቶም ኣንጻር ኤርትራ ዝዛረቡ ኢግኖር ክንገብሮም ክንክእል ኣለና። ኣብ ሶሻል ሚድያ ኢግኖር ምግባር ጥራይ ደዋጻካ። ኮሜንት ብምጽሓፍ ትቕይሮ ነገር የብልካን። ቪውስ ትህቦ ኣለኻ፣ ነቲ ኣልጎሪዝም ድማ ኢንጌጅመንት ከም ዘለዎ ትገብሮ ኣለኻ። ስለዚ ኢግኖር ብምግባር ጥራይ ክንሓልፍ ክንክእል ኣለና። እዚኣ ጥራይ ምኽሪ ናተይ። ኦኬ፣ ኣብ ጉዳይ ናይ ጎረቤት ሃገር ንስገር። ሰፊሕ ዝኾነ ፕሮፓጋንዳ ኣንጻር ኤርትራ እዩ ጀሚሩ ዘሎ። ሓደ እስከ ነዚ እሶም ዝብልዎ ዘሎ ፕሮፓጋንዳ ብንእሽተይ ክፋል ክንሪኦ። ጦሩ በተለያዩ አቅጣጫዎች ወደ ኢትዮጵያ ድንበር እየተንቀሳቀሰ መሆኑ ተሰማ። ተቋሙ በበኩሉ የኢትዮ ኤርትራ ጦርነት ከፈነዳ መዘዙ ከቀጠናው አልፎ ለአውሮፓ ይደርሳል ሲልም አስጠንቅቋል። ሁለቱ ሀገራት በባህር በሩና ድንበሩ ጉዳይ ይደራደሩ ሲልም መክሯል። እዚ ሪፖርት እዚ ዳርጋ ጫውጫው ፈጢሩ ዘሎ እዩ። እስከ ጽቡቅ ጌርኩም ስምዕዎ። ኣብዚ እውን ብክልተ መንገዲ ክንሪኦ። እቲ ግጭት እንተተፈጢሩ ኬኖት ዞባን ኣውሮጳን ሳዕቤን ክህልዎ እዩ ተባሂሉሎም። ኣብ መንጎ ኢትዮጵያን ኤርትራን ዝፍጠር ግጭት ኣብቲ ዞባ ከቢድ ሳዕቤን ከም ዘስዕብ ሓደ ኣህጉራዊ ትካል ኣጠንቂቑሎም። እቲ ትካል እቲ ግጭት እንተተላዒሉ ውሽጣዊ ቅልውላው ኢትዮጵያ ክገድድ እዩ ክብል እውን ተሰሚዑ እዮም። ብዘይካዚ ሃገራት ኣብ ጉዳይ ዶባትን ባሕርን ክዘራረባ ጻውዒት ኣቕሪበሎም። ክሊንገደል ዝተባህለ ትካል መጽናዕቲ ሆላንድ ኣብ መንጎ ኢትዮጵያን ኤርትራን ዝካየድ ዘሎ ወጥሪ ብዝምልከት መጠንቀቕታ ኣውፂኦሎም። እቲ ትካል ሕብረት ኣውሮፓ፣ ሕብረት ኣፍሪቃን ዝርከባ ሓያላት ሃገራት ክልቲአን ሃገራት ናብ ግጭት ከይኣትዎም ዲፕሎማስያዊ ጸቕጢ ክገብሩ ጻውዒት ኣቕሪቡ። ኢትዮጵያን ኤርትራን ኣብ ግጭት እንተኣትየን ከቢድ ቅልውላው ክልዕል ከም ዝኽእል እዩ ዝጠቅስ። ሕብረት ኣውሮፓን ሕብረት ኣፍሪቃን ክልቲአን ሃገራት ጸገማተን ብሰላማዊ መንገዲ ንምፍታሕ ኣብ ዲፕሎማስያዊ ጻዕሪ ክዋፈራ እውን እቲ ትካል ጸዊዖም። ክልቲአን ሃገራት እውን ንተቃወምቲ ካብ ምሕጋዝ ቁጠባ ትጽቢት ይግበር ዝበለ እቲ ትካል ኣብ ጉዳይ ዶባትን ዶብ ባሕርን ዝርርብ ክጅምራ እውን ጻውዒት ኣቕሪቡ። እቲ ትካል ኣብ ኤርትራ ኣብ መፋርቕ ወርሒ ለካቲት ወተሃደራዊ ወፍሪ ከም ዝተኣወጀ ዝገለጸ ኮይኑ፣ እዚ ድማ ኣብ መንጎ እተን ሃገራት ግጭት ክለዓል ይኽእል እዩ ዝብል መገመቲ ዘደልድል እዩ ክብል ገሊጽዎ። እቲ ግጭት እንተተጋዲዱ ነቲ ድሮ ኣብ ግጭት ተሸሚሙ ዘሎ ዞባ ቀርኒ ኣፍሪቃ ተወሳኺ ሕማም ርእሲ ክወልድ እዩ ኢሉ ኣሎ። ኪኖት ዞባን ሕብረት ኣፍሪቃን ንኣውሮፓ እውን ከቢድ ሳዕቤን ከም ዝህልዎ እዩ ገሊጹ። ኤርትራ ንባሕራዊ ህርፋን መንግስቲ ኢትዮጵያ ከም ስግኣት ከም እትሪኦ ዝገለጸ እቲ ኢንስቲትዩት ናይ መጠንቀቕታ ጸብጻብ ብምግላጽ፣ ምስ ግብጺ ዘሎ ርክብ ውጽኢት ናይ ስግኣት ምዃኑ እውን ገሊጹ እዮም። እዚ ከምዚ ኢሉ እንከሎ፣ ስርዓት ኤርትራ ኣብ ልዕሊ ሓበሬታ ኢንተርኔት ቁጽጽር ንምሕላው ገመድ ኢንተርኔት ከም ዝዓገቶ ተገሊጹ ኣሎ። ኤርትራ ኮነ ኢላ ካብ ዓለማዊ መርበብ ገመድ ኢንተርኔት ትሕቲ ኤርትራዊ ኣፈ ቀላጤ So እዚ ንሪኦ ዘለና ሓበሬታ ደይ መደይ ተባሂሉ ኣንጻር ኤርትራ፣ ኤርትራ ዝኾነ ይኹን ናይ ውግእ ኩናት ምልክት ዘለዎ ኩነታት ምንቅስቃስ የብላን። ኢትዮጵያ እያ ትገብር ዘላ ፈኸራ ናይ ኩናት፣ ፕሮፓጋንዳ ናይ ባሕሪ። ኤርትራ ንኩናት ትዳሎ ኣላ ዝብል ግን ዕላማ እዩ። ክልቲኦም ሓደ ዓይነት ምንቅስቃስ ከም ዘለዎም ንኤርትራ ድማ ንምኽሳስ ዝጠቅም ኣጀንዳ ምዃኑ ክንርዳእ ክንክእል ኣለና። ነዚኦም ሰባት እዚኣቶም ንምእማን ብዙሕ ግብረ መልሲ ዝወሃብ ዘሎ ኣብ ትዊተር ኣብ ኤክስ። ግን ንፀማም ክትእምን ካብ ምፅዓር ኣብ ዘይሰምዓካ ደብሪ ትማህለል ስለ ዝኾነ ኤርትራዊ ዝያዳ ኣብ ናቱ ጎኒ ኣብ ናቱ ወገን ኣተኪሩ ንክኸይድ እየ ዝደሊ ዘለኹ። That's why ድማ ብዙሕ ጫቑጫቕ ክንሰምዕ ጀሚርና ዘለና። ብኩሉ መንገዲ ክንሪኦ ኢና እቲ ጫቑጫቕ። እስከ በዚ ናይ ትግራይ ዘሎ ኩነታት ንጀምር፣ ምክንያቱ ዝያዳ ኣብቲ ትግራይ ምስቲ ናትና ተሓሒዞም ስለ ዝርእይዎ ዘለዉ። እዞም ትካላት ድማ ሎቢ እዮም ዝገብሩ ዘለዉ። ነቲ ኮንፍሊክት ከም ዝፈትሑ ምሲሎም ነቲ ኩነታት ክልቲአን ሃገራት ከም ዘራስንዎ ዘለዋ፣ ከምቲ ናይ 98 ዝገብርዎ ዝነበሩ ከምኡ ክገብሩ እዮም ዝፍትኑ ዘለዉ። እታ እንኮ ስግኣት ኣብዚ እዋን እዚ ግን ኢትዮጵያ ከም ናይ ቀደም ኢንተርናሽናል ደገፍ ስለ ዘየለ ኩናት ተጀሚሩ ኢትዮጵያ ኣብ ቅልውላው ክትኣቱ ይፈልጡ እዮም። ኤርትራ ኣይኮነት ናብ ቅልውላው። ኤርትራ ነብሳ ከተመሓድረሉ ትኽእል መንገዲ ሃኒፃ ስለ ዘላ፣ ካብ እገዳ እውን ስለ ዘይወፀት፣ ኩሉ ነገራታ እውን ክትከይድ ከም ትኽእል ስለ ዝፈልጡ፣ ኢትዮጵያ ግን ኣብ ሓፂር ግዜ ክትዓኑ ከም ትኽእል ፈሊጦም ኣለዉ። ንኣቢ ንምድሓን ዝግበር ዘሎ ፕሮፓጋንዳ እዩ። ሓደ ንቅፅል ኢና። ኣብዚ እቲ ሽጣራ ናበይ ናበይ ገፁ ክዘዋውርዎ ይፍትኑ ከም ዘለዉ። ኦኬ፣ ኣብዚ ከዓ ንስምዑ ሕጂ። የሚለውን ሊጠቀሙበት ስለሚችሉ ብታብራራልን ይላል እና እውነት ነው። ዶክተር ደብረጽዮን ሲናገሩ ከሰማናቸው ውስጥ ራሱ ጠቅላይ ሚኒስትሩ ከሻቢያ ጋር ያላችሁን ችግራችሁን ፍቱ ብሎ አለን። በዛ የተነሳ ጌታቸው ልገናኝ ነው ሲል ጥያቄ ጽፌ ሰጥቼዋለሁ፣ ይህን በልልን ብለዋል እና እሱን ብታብራሪልን። በፌዴራል መንግስቱ ግፊት ነው የተገናኛችሁት? ኢኒሼቲቭ እናንተ ጋር ነው የወሰዳችሁት? የአንድ ጊዜ ብቻ ግንኙነት ነው? የቀጠለ ነገር አለ? ለሚዲያ ፍጆታ እንዳይጠቀሙበት አጠር አድርገሽ ብታስረጅን። መቼ ነበር? እንታይ ትሓትት ኣላ መሲልኩም? እዛ ሕቶ እዚኣ ኢትዮጵያ እቲ ብልፅግና ብዝሰፍሐ መንገዲ ንፕሮፓጋንዳ ዝጥቀመሉ ዘሎ እዩ። መጀመርያ ናይ ትግራይ ህወሓት ምስ ኤርትራ፣ ምስ ሻዕብያ ንክራኸብ፣ ምስ ኤርትራ ንክራኸብ ዝኣዘዘ ኣቢ ኣሕመድ እዩ። ምስ ሻዕብያ ዘለኩም ሽግር፣ ምስ ኤርትራ ዘለኩም ሽግር ፍትሑ ዝበሎም ንሱ እዩ። ነቲ ርክብ ንክገብር ዝተመረፀ ድማ ጌታቸው ረዳ እዩ። ስለዚ ኣዛዚ ኣቢ፣ ነቲ ርክብ ዝተሓፅየ ድማ ረዳ ኢና ንርኢ ዘለና። ማይክ ሃመር እዩ ነቲ ርክብ ዘይፈተዎ፣ ኣሜሪካ እያ ዘይፈተወቶ። ስለዚ ሕጂ ግን ገምጢሎም ህወሓት ናይ ደብረፅዮን ወገን ከም ዝገበሮ ገይሮም ክሸጥዎ እዮም ዝፍትኑ ዘለዉ። እስከ ነዚ ነገር እዚ ንፕሮፓጋንዳ ከይጥቀምሉ መብርሂ ሃብሉ ትብላ ዘላ ንፈትለወርቂ ገብረእግዚኣብሄር ማለት እዩ። ገልጨው ነበረ። ቆይተዋል እኮ ይሄ ነገር፣ አንድ አመት በላይ አያደርግም፣ ከአንድ አመት በላይ አካባቢ ይመስለኛል። እንዲህ ብታደርጉ ጥሩ ነው የሚል ኢኒሼቲቭ የጠቅላይ ሚኒስትር ነው። እኛም ተቀብለነዋል። ግን ሰላም ብትፈጥሩ ነው ጥሩ። ከኛ ጋር በፕሪቶሪያ ስምምነት መሰረት እንሄዳለን። ነገር ግን በጦርነቱ ተሳትፈዋል እነሱ። ስለዚህ ከነሱ ጋር ተመልሶ እንደገና ወደ ጦርነት እንዳትገቡ ሰላም ብትፈጥሩ ጥሩ ነው የሚል ሀሳብ ቀረበና እኛም ትክክል ነው አልን። ምክንያቱም እኛም ወደ ጦርነት መግባት አንፈልግም። ትክክል ነው ብለን አምነንበት የኛ ወኪልም ከኤርትራ መንግስት ወኪል ጋር ተገናኝቷል። ተገናኝቶም ምን እንዳወሩ እነሱም ፍላጎት እንዳላቸው So እንታይ ዝብል ዘሎ፣ ናይ ኣቢ ሓሳብ እዩ ነይሩ። ንሕና እኳ ኣይተቐበልናዮ ነይርና፣ ምክንያቱ ውዕል ፕሪቶርያ መሰረት መንግስቲ ናይ ኢትዮጵያ እዩ ምስ መንግስቲ ናይ ኤርትራ ክራኸብ ዘለዎ። ግን ንሰላም ኢልካ ዝግበር ካብ ኮነ እቲ ክውንነት ርክብ ከም ዝተፈፀመ፣ ወኪል ናይ ኤርትራን ወኪል ናቶምን ከም ዝተራኸበ፣ ብወገን ኤርትራ እውን ናይ ሰላም ድሌት ከም ዘሎ። እዚ እቲ መንግስቲ ናይ ኤርትራ very flexible, politically flexible ዝኾነ መንግስቲ እዩ ዘሎ። ደረቕ ዝኾነ ኣክቲቪስትስ ግን ኣለና ኣብዚ። ክንሪኦ ከለና ንነገራት ኩሉ ብፀቢብ ርዩ ከምዚ ክኸውን የብሉን ዝብል። መንግስቲ ናይ ኤርትራ ፖለቲካዊ ፀወታ ዝፈልጥ እዩ። ኩናት ሓደ እዩ፣ ፖለቲካ ካልእ እዩ፣ ምትዕፅፃፍ ድማ ካልእ ነፍሱ ዝኸኣለ እዩ። ኣብ ሓደ መድረኽ ምሳኻ ዝነበረ ኣብ ካልእ መድረኽ ክቕየር ይኽእል እዩ። እቲ ናይ ምልውዋጥ ናይ ሓይልታት ድማ ሻዕብያ ፅቡቅ ገይሩ እዩ ዝፈልጦ። ልዕሊኡ ሓይሊ ዘለዎም እናፀቐጥዎ ስለ ዝኸዱ እምበር ፖለቲካዊ ምትዕፅፃፍ ዝጠፍኦም ኣይኮነን። ስለዚ እቲ ሻዕብያ እውን ተቐቢልዎ ከም ዝነበረ እያ ትዛረብ ዘላ፣ እቲ ርክብ ከም ተኻየደ እውን። ወደ ጦርነት መግባት እንደማይፈልጉ ስላለፈ አልፈዋል። ከእንግዲህ በኋላ ወደ ጦርነት መግባት የለብንም የሚል ፍላጎት እንዳላቸው ሪፖርት ተደርጎልናል ማለት ነው፣ የተገናኘው ያኔ ማለት ነው። So በዚህ ደረጃ ኢኒሼቲቭ የጠቅላይ ሚኒስትር ነው የነበረው። ጠቅላይ ሚኒስትር ሳይፈቅድም መንግስቲ ኤርትራ ፕሬዚደንት ኢሳያስ ብዙሕ ግዜ ምስ ህዝቢ ትግራይ ዝኾነ ይኹን ፀገም ክፈጥር ከም ዘይደሊ ድሕሪ እቲ ኩናት ክንደይ ግዜ ኢንተርቪው ገይሩ ገሊፁ እዩ። እሱ ጥራይ ዘይኮነ ወላ ብኤርትራ ብወገን መንግስቲ ኣንፃር ህዝቢ ትግራይ ወይ እውን ፖለቲካዊ ኤሊት ናይ ትግራይ ፍሉይ ነገር ክገብሩ ከም ዘይደልዩን ብሽሞም እውን ክጠቕስዎም ኣይመረፁን። እቲ ነቲ ኩነታት ተሳቲፉ ዝነበረ ጌታቸው ረዳ እንተኾነ ብዙሕ ግዜ መንግስቲ ኤርትራ ከምዚ ይገብር ኣሎ፣ ሰራዊት ናይ ኤርትራ ከምዚ እናበለ ዝኸስስ ዘሎ ናይ ኣቢይ ኣጀንዳ ንኸሳልጥ ግን ረዳ እዩ ነይሩ። ስለዚ ነቲ ኩነታት ዝሽንክር ዘሎ መን ምዃኑ ፈሊጥና ኣለና ማለት እዩ ኣብዚ እዋን እዚ። ኣብዚ ስምዑ ሕጂ። ቤቱ ዝዛረበሉ፣ ሓሳቡ ዘቕርበሉ ናይ ትግራይ ብሔራዊ ኣጀንዳ ግን ማእኸል ዝገበረ ሚድያ ክህልወና ክእል ኣለዎ። ፈኸራውን ሰሚዕኹም ኢኹም። ከም ዝነኣዱ ሚድያታት ሰሚዕኹም ኢኹም። ድምፂ ወያነን ትግራይ ቴሌቪዥን ላይቭ ዘሕልፍዎ ፕሮግራም ሳላ ዛራ፣ ሳላ ደደቢት፣ ሳላ ኣሰና፣ ሕዚ ምርጫኡ እንታይ ምዃኑ ነጊሮም ኣለዉ። ማለት እዚኦም ኣብቲ መኸተ ግዜ ዝከኣሎም ዝገበሩ እዮም። ኣብ ዝምስገኑ ክመስግኖም እዩ። ሕዚ ኣብ ንፁህ ናይ ፀለመ ናይ ፈጠራ ስራሕ እዮም ተዋፊሮም ዘለዉ። ህዝቢ ከም ህዝቢ ክፀርፉ ሕንኽ ይብሉ፣ ሱቅ ኣይስከፉ። ከባቢ ይመርፁ፣ ገለ ይመርፁ። ኣብ ዘድልዮም ሰዓት ጥር ኢሎም ኣድያሞ ክፀርፉ ይኽእሉ እዮም። ኣብ ዘድልዮም ሰዓት ዓፋር ክፀርፉ ይኽእሉ እዮም። ዓጋመ ጣይሽን ኣብ ስራሕ ዝርከብ ንግዜያዊ ቤት ምኽሪ ትግራይ ክፈርስ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ጸዊዑ ኣሎ። ምክትል ፕሬዚደንትን ካቢኔ ሴክሬታርያት ሰላምን ጸጥታን ጀነራል ታደሰ ወረደ ከምኡውን ሓላፊ ቢሮ ሰላምን ጸጥታን ትግራይ ጀነራል ፍስሃ ኪዳኑ ዘይተረኽብሉ ቤት ጽሕፈት ህወሓት ዝጸውዐ ኣዘራራቢ ኮንፈረንስ ኣብ ኣዳራሽ ሓወልቲ ሰማእታት ትግራይ ተኻይዱ ኣሎ። ኣብቲ ሎም መዓልቲ በቲ ቤት ጽሕፈት ዝተጸውዐ ህዝባዊ ኮንፈረንስ ዝተባህለ ኣባላት እቲ ተሳተፍቲ እቲ ኮንፈረንስ እቲ ብግዜያዊ ምምሕዳር ትግራይ ተጣይሹ ዝበልዎም ዝተፈላለያ ውድባት ትግራይ ክመዓራረ እቲ ግዜያዊ ቤት ምኽሪ ድማ ክፈርስ እዮም። So እቲ ፖለቲካዊ ኩነታት ናይ ትግራይ ዳርጋ ተገማሚዑ ኣብ ክልተ ናይ ረዳ ንገለ ክፋል ናይቲ ሕብረተሰብ ወሲዱ እቲ ናይ ደብረጽዮንን ንሰራዊት ይኹን ህዝቢ መቒሉ ኣብ ክልተ ምትፍናን ደረጃ። ስለዚ ጌታቸው ረዳ ኣብ ትሪእዎ ዘለኹም ነቲ ደንበ ተቃውሞ ዝነበረ ድማ ኣሰናዶ ገለዶ ንኩሉ ኣንጻሩ ዝኾነ ክሓምን ክጸርፍን ኣብ ሰፊሕ ዝኾነ ፕሮፓጋንዳ ወፊሩ ከም ዘሎ ኢና ንርኢ ዘለና። እዚ ድማ ምናልባት ኣብዚኣ ሓንቲ ምስዚኣ ተሓሒዝና ክንሪኣ ንኽእል ኢና። እየ ዝርኢ ኢሉ። እታ ትግራዋይነት፣ እታ ፍልስፍና ናይ ትግራዋይነት እንታይ እያ? እንታይ እያ ትግራዋይነት? ባይ ዘ ወይ ትግራዋይነት ዝበሃል ከሎ ድዩ ብስሩ? ኢትዮጵያዊነት ካብ ዝብል ዝቐዳሕኩሞ እዩ ዝመስለኒ። ኢትዮጵያዊነት፣ ኢትዮጵያኒዝም፣ ጀርመኒዝም፣ ሱዳኒዝም ዝበሃል የለን እኮ። It doesn't exist anywhere in the world. እንግሊዝዝም፣ ኣሜሪካኒዝም ዝበሃል የለን። የለን። እንታይ ክትብል ተደሊኻ፣ ቀዳምነት ንትግራይ ምሃብ፣ ቀዳምነት ንእንግሊዝ ምሃብ፣ ናይ ባዕልና ብሄራዊ ረብሓ ቅድሚት ሰሪዕና፣ ደሓር ምስ ካልኦት ከዓ ንዛመድ ኢልካ ክትሓስብ ትኽእል ኢኻ። ኢዝም ከም ኢዝም ግን ነት ማለት ማ ኢዝም እያ። ትግራዋይነት ማለት ትግራያኒዝም ማለት እዩ። Doesn't exist። የላን። ተሊኣ ከዓ ጸሓፋ እሞ። እታ ዘረባ ናቱ ጽብቕቲ እያ። ኣብዚኣ ረእይዋ ብኸመይ ከተሓዛ ስለ ዝደለኹ እየ። ኣብዚ ምኒን ዝኾኑ ሰባት ስለ ዘለዉ እስከ በዚኣ ንስማዕ። መጀመርያ ክልተ ነገራት ከርእየኩም እየ ዝስምዕዎ ሕጂ። እዮም ምባል ንናይ ተጋሩ የሕዋትና እዮም ምባል ንናይ ኤርትራ ሃገራውነት ዝያዳ መደልደሊ እምበር ኣስጋኢ ኣይኮነን ኢና ንብል። ስለዚ እቶም ካልኦት ሕብረተሰባት እውን ነዚ ክርድኡልና ክኽእሉ ኣለዎም። ብዙሕ ግዜ ብዛዕባ ክልተ ትግርኛ ንዛረብ ኢና። ኣብዚ ሓደ ከብርሆ ዝደሊ በዚ ኣጋጣሚ ኣብዚኣ ዘለዉ ኸዓ ምኒን ዝኾኑ ህዝቢ ብዛዕባ ሓድነት ናይ ህዝቢ ኤርትራ ክዛረቡ ሰሚዕካዮም ዘይትፈልጥ፣ ብዛዕባ ምስ ትግራይ ጥራይ ዕኒን ክብሉ ትሰምዖም። እቶም ተጋሩ እኳ ኣጸቢቖም ይሕሹ ካብዚኦም። ሓቂ ንምዝራብ ፕራክቲካል እዮም፣ ምስ ረብሖም እዮም ዝኸዱ። እዚኦም ሰባት እዚኣቶም ብዛዕባ ናይ ህዝቢ ኤርትራ ሓድነት ሓንቲ መዓልቲ ተዛሪቦምሉን ሰሪሖምሉን ኣይፈልጡን እዮም። ጸሎት ናቶምን ስራሕ ናቶምን ሓድነት ናይ ህዝቢ ኤርትራ ፈሪሱ፣ እቲ ትግርኛ ዝዛረብ ዝብልዎ ሶም እንኮላይ እቲ ትግርኛ ዝዛረብ ኣብ ህዝቢ ኤርትራ ዘሎ ሓድነት ናቱ ንክሕይል እውን ኣይዛረቡን እዮም እኮ፣ ኣይሰርሑን እዮም እኮ ብዛዕባኡ። ዘየለ ጸገም፣ ዝኾነ ኤርትራዊ ጸገም የብሉን ምስ ትግራዋይ። ባዕላቶም ዝፈጥርዎ ዘለዉ ጸገም እዩ እዚ። ወይ እውን ንሱ ኣብ ርእሱ ጸገም ስለ ዘለዎ ንኻልእ ህዝቢ ኤርትራ ጸገም ከም ዘለዎ እዩ ዝፍለጥ። ምስ ህዝቢ ትግራይ ጸገም ከም ዘለዎ ገይሩ እዩ ዝዛረብ። ህዝቢ ኤርትራ መጀመርያ ኤርትራ ብዛዕባ ኤርትራውያን ጥራይ እዮም ክሓስብ ዘለዎ። ኤርትራዊ እንድሕር ኮይኑ ጽሩይ ኤርትራዊ ብዛዕባ ኤርትራውያን እዩ ክሓስብ ዘለዎ። ኤርትራውያን ድማ ትሽዓተ ብሄራት ኣለዋ፣ ክልተ ሃይማኖት ኣለዋ። እዚኦም ሰባት እዚኣቶም ሓድነት ክገብሩሎም፣ ኤርትራ ሓያል ሃገር ተኾይና ንጎረባብታ መኽሰብ እያ። ናይዚኦም ጸገም እዚኣቶም ግን ኣክንዲ እቲ ጉዳይ ናይ ኤርትራ ዘገድሶም፣ ኦፍኮርስ ንሳቶም ሕልሚ ዓባይ ትግራይ ስለ ዝኾነ ነቲ ካልእ ሕብረተሰብ ናይ ኤርትራ ጉሒፍካ ብዛዕባኡ ክግደሱ ይደልዩን እዮም። ነቲ ናይ ትግራይ ጥራይ ንሳቶም ሓንቲ ደቂቕ ብዛዕባኦም ሓሲቦም ኣይፈልጡን እዮም፣ ግን የሕፍሩኻ። ሕጂ ከማን ተገምጢሎሞም ረይዎም ኣብ ዝስምዕዎም እንታይ ይብልዎም ኣለዉ? ባይ ዘ ወይ ንህዝቢ ትግራይ ጥራሕ ኣይኮኑን ሓደጋ፣ ንህዝቢ ኤርትራ እውን ሓደጋ እዩ። ዓዲ ሸየጥቲ፣ ታሪኾም ሓሸሽቲ፣ ከሓድቲ እዮም። ኤርትራ ብክንደይ ኤግዛክትሊ። ኣብዚ ኸዓ ስምዑ፣ እቲ ምምቕቓል ምስ ግዜ ከምዚ ከም ዝመጽእ ፍሉጥ እዩ ነይሩ። ኩለን ዘን ክለባት ናይ ኩዕሶስ ነናተን ጭርሖ እዩ ዘለወን፣ ልክዕ መንግስቲ ከም ዝግልብጣ። 30ን ገለን ዓመት ቃልሲ ፈጢርካ ሕብሪ እንተዘይብልካ፣ ስምዓኒ እማ፣ ኣብ በዓል ናተይ ተኣብድ እያ ዘላ። ብራሻ ዓብዪ ፀገም ክወርዶ እንከሎ ኦረንጅ ሬቮሉሽን ዝበሃል እዮም ፈጢሮም። ናይታ ባንዴሮም እታ ኣራንሺ ዘላ ማለት እዩ። ናይ ኣራንሺ ሕብሪ ቃልሲ ማለት እዩ። ኣብ ዓለም ብጣዕሚ ፍሉጥ እዩ። ብጣዕሚ ፍሉጥ እዩ። ኣብ ኡጋንዳ ኣብዚ ናይ እዚ ትሪእዎ ዘለኹም ፖለቲካ መይታቶ እንድያ፣ ኩላ መይታቶ እያ። ሕጂ እቲ ካለር ሬቮሉሽን ባዕሉ ከም ዝፈጠሮ ገይሩ እዩ ዝዛረብ ዘሎ። ኣብ ራሽያ ኦረንጅ ሬቮሉሽን ሲ ብዓለም ደረጃ ናይ CIA ስራሕ ምዃኑ ይፈልጥ ዶ ኸውን? ኣበይ ከንብቦ ኣበይ ክበጽሖ ደኣ እምበር። ናይ CIA ስራሕ እቲ ካለር ሬቮሉሽን ዝበሃል ካብኡ ዝመጸ ምዃኑ፣ እታ ብሉ ሬቮሉሽን ትብል ዘላ ንሱ ከይፈለጠ እዮም እታ ሽም ሂቦሞ መስለኒ። እታ ብሉ ሬቮሉሽን ትበሃል ዘላ ኣካል ናይቲ ካለር ሬቮሉሽን ኣብ ነፍሲ ወከፍ ሃገር ብመንገዲ ሲቪክ ሶሳይቲ ዲሞክራሲን ገለመለን ተባሂሉ ሕብሪ ናይቲ ሓደ ሕብሪ ረቂሕካ ኦረንጅ ሬቮሉሽን ዝበሃል ኣሎ፣ ሬድ ሬቮሉሽን ዝበሃል ኣሎ፣ ግሪን ሬቮሉሽን ዝበሃል ኣሎ። ኩሉ ዓይነት ሕብራዊ ናይ ኣሜሪካ ናይ CIA ስራሕ እዩ እሱ። በዓል እዚ ግን ኣይበጽሖምን ኣሎ። እታ ሰማያዊ ባንዴራ ብሉ ሬቮሉሽን ክንብል ከለና ነቲ ቅድሚ ሕጂ ዝነበረ ተቃውሞ ምልክት ስለ ዘይነበሮ እዩ ተሪፉ። ንስኻ ኢኻ ቀቲልካ። ቀዳማይ ጸላኢ ናቱ ኮይኑ ናይቲ ቃልሲ ናትና ቀታሊ ኮይኑ ዘሎ እዚ እዮም ዝብሉ ዘሎ። ምክንያቱ ናይ ትግራይ ጸገም ስለ ዘለዎ ፖለቲካ ናቱ ንጹር ስለ ዘይኮነ ኣነ ከም ዝመስለኒ ነዚ ዘምጽኣልኩም ንኤርትራ እቲ ዝበለጸ ህያብ እዚ እዩ። ኤርትራውነት ንክዓቢ ዝሰርሐ ቁጽሪ ሓደ እዚ እዩ። ስለምንታይ? ንኤርትራውነት ከጥፍእ ስለ ዝፈተነ። That's the biggest advantage ወይ እውን እቲ ዝዓበየ ብልጫ እዚ ዝፈጠረሉ ንህዝቢ ኤርትራ ንኤርትራውነት ከጥፍእ ስለ ዝፈተነ ኤርትራውነት እናሓየለ መፅዩ። ከምዚ ዝብል ጭርሖ ድማ ኣብ ፈቐድኡ ንርኢ ኣለና ሎሚ። ሓደ የርህዋ ኣምላኽ ዝብል ኣካውንት ኣብ ፌስቡክ ንፉዕ መምህር እዩ፣ ጸሓፊ እዩ። እንታይ ኢሉ? ንሕማቕ መምህርካ ክትጸልኦ ትኽእል ኢኻ። ምስቲ ዓይነት ምህሮ ወይ እውን ሳብጀክት ግን ዘበኣስ ክህልወካ የብሉን። ተደየለ ስኻ ትኸስር። ናይ ማትስ መምህርካ፣ ናይ ሳይንስ መምህርካ ስለ ጸላእካዮ ንሳይንስ ክትጸልእ፣ ንማትስ ክትጸልእ ማለት ኣይኮነን። ከምኡ ድማ ናይ ኤርትራ መራሒ ክትፈትዎን ክትጸልኦን ምርጫኻ እዩ ከም ግለሰብ። መራሒ ናይ ኤርትራ ስለ ጸላእካ ሃገራውነት ከተጥፍእ፣ ንኤርትራ ከተጥፍእ ምጽዓር ግን ካብኡ ንላዕሊ ውድቀት የለን፣ ድኽመት የለን እዩ ዝብል ዘሎ። ስለዚ ብኣ ጌርና ሕጂ ኣብቲ ናይ ደቂ ኣንስትዮ ኩነታት ክንሰግር፣ መዓልቲ ደቂ ኣንስትዮ ስለ ዝኾነ ነዚ ፖለቲካ ብዙሕ ካልእ ቪድዮታት እንዲ ነይሩኒ፣ ግን ንሕጂ ኣብኣ ኣብዚኣ ክሰግር ክፍትን እየ። Let's go። ኣብዚኣ ካብ ኤርትራ ዝመጸት ጽብቕቲ ቪድዮ ነይራ፣ ኣብኣ ክሰግር ክፍትን እየ። Give me a second። ትኽእል ኢኽን። ልክዕ ከምታ ናይ ቀደም ተጋዳሊት ሪኣ ኣነስ ከምዚኣ ተጋዳሊት ክኸውን ኣለኒ ኢለን ዝወፈራ፣ ሕጂ እውን ኣነስ ከም ነጃት ክኸውን ኣለኒ። ነጃት ፍቕሪ ቤት ትምህርቲ ኮኾላ ድከትና ኢና ሰቲና ደለ። ሕጂ ከምኡ ዓይነት ደቂ ኣንስትዮ ኸ ከነፍሪ ኣለና። ከምዚ ዓይነት ሕቶታት ዘይተዋፃናዮም ኮይኑ ይስማዓኒ ኣነ ከም ልዋም ማለት እዩ። ቅድምሲ ብዛዕባ እዚታት ክንዛረብ ከለና እዚ ናይ ምምራፅ ማለት እዩ። ሕጂ ኣብ ገሊኡ ግዜ ኣብ ገድሊ ንኣብነት ሕጂ ሰብ ደይኮነ እቲ ኩነታት እውን ኣብ መዋጥር የእትወካ እዩ። ኣብ መንጎ ክልተ ውሳነታት ይቕርቅረካ እዩ። ሕጂ ገሊአን ብመረዳእታ ከምቲ መየት ዝበለቶ ብመረዳእታ ዝውስና ነይረን፣ ገሊአን ከዓ ብመረዳእታ ናብቲ ሓደ ዝውስና ነይረን ማለት እዩ። ዝምድና ክምስርታን ክወልዳን ገሊአን ከዓ ምስ ኣጋጠመ ከዓ ብመረዳእታ ዝቕበልኦ ነይረን። ምክንያቱ እቲ ኩነታት ኣብ ወጣሪ መቃራቅሮ እዩ ዘእትወካ። ሕጂ ግን ኣብ ከምኡ የለናን። ስለዚ ንምንታይ ኢና ንመርፅ? ሕጂ ናይ በዓል ኣደይ ዘይነብ ዛንታ እንተንቢብናዮ ሲ ካብቲ ባህሊ ኣይወፃን፣ ካብቲ ሃይማኖት ኣይወፃን። እቲ ዝበለፀ ክፋል ናታ ወይ ከዓ እቲ ሰሓቢ ዝገብሮ ክትውድብ እውን ሓያል ወዳቢት ዝገበራ ሲ ባህላዊ ኣልባሳት፣ እቲ ስልማት፣ ወላ ዘረባ፣ ወላ መወከሲኣ እውን ቁርኣን ሕጂ ካብኡ ከይወፀት ከምኡ ምግባራ እዩ። እቲ ብዛዕባ ማዕርነት፣ ብዛዕባ ተሳታፍነት ከዓ መዲራስ ክቕየር ዘይክእል ሕብረተሰብ እያ እውን ቀይራ። ሕጂ ንሕና ሲ ናትና ኣገባብ ናይ ማዕርነት ክህልወና ኣለዎ ዶ? ምክንያቱ ካልኦት ሃገራት ፈቲነኦ እንዴን ኣኽሲርወን እዩ ከዓ። ንሕና እቲ ሓደ ካብቲ መሰረት ሳይሞን ዘለዓሎ እቲ ማሕበራዊ ስኒት ክንከስሮ ኣይንደልን ኢና። ሕጂ ኣብቲ ቀርቃሪ ግዜ በዳሂ ግዜ እውን ዘይተኸስረሲ ሕጂ ክንከስሮ ከዓ ምክንያታዊ ኮይኑ ይስማዓኒ። ሕጂ ከመይ ጌርና ሚዛን ንሕዝ፣ ማዕርነት ደቂ ኣንስትዮ፣ ተሳታፍነት ደቂ ኣንስትዮ፣ ሓይሊ ደቂ ኣንስትዮ እንዳዕበና እንዳሃነፅና ነቲ ካልእ ወለዶ እንዳሰጋገርና ግን ማሕበራዊ ስኒትና እቲ ክብርታትና እቲ ኣንስታዊ ዝበሃል ባህሪ ናይ ኣደ ተራ ኣብ ቤት ከመይ ጌርና ንዕቅቦ? ናይ ብሓቂ ነዛ ሓፍትና ሽማ እኳ ኣይፈለጥኳን፣ ግን very very brilliant ኣተሓሳስባን ሕቶን ከምኡ እውን ምቕላስ ናይቲ ኮንቨርሴሽን ነቲ ዘረባ ጌራ ዝቐለሰቶ ናይ ብሓቂ ናይ ብሓቂ ዓቢ ኣድናቖት ኣለኒ። ኣብ ምዕራባዊ ዓለም ስለ ዝነብር ኣነ ኣብ ኤውሮጳን ኣሜሪካን ዘለና ዝያዳ ንፈልጦ ኢና። መሰል ደቂ ኣንስትዮ ኢሉ ዝተበገሰ ቅዱስ ዕላማን ቃልስን ፌሚኒዝም ኣብ 20፣ 22፣ 23፣ 24፣ 25 ናብ ሓደ ጽልኢ ደቂ ተባዕትዮ ወይ እውን ኣብ መንጎ ክልቲኦም ጾታታት ብርቱዕ ኲናት ናብ ምኽፋት ገጹ ዝኸደ ኣብ ህልኽን ተንኮልን ፍጹም ሓልዮ ዘይብሉ ክልቲኡ በብወገኑ ክኸደሉ ዝኽእል መንገዲ ንግብረ ሰዶማውያን ዘተባብዕ መድረኽ ከም ዝበጽሐ ኩልና ንሪኦ ኣለና። እዚ ናይ ፌሚኒዝም ካምፔይን ደቂ ኣንስትዮ ናይ ኤርትራ ዘየድሊ ምኽንሻብ፣ ካብ ትምህርቲ ዝግበረለን ዕንቅፋት፣ ካብ ዝኾነ ይኹን ዝነበረ ንደቂ ኣንስትዮ ንኸይምዕብላ ዝዕንቅፍ ኩሉ ክትቃለሶን ክትኣልዮን ክትክእል ኣለካ። 100% ሰፖርት ከምዚ ዓይነት ካምፔይን ኣብ መንጎ ክልቲኡ ጾታ ውድድር ዝፈጥር ዓይነት ፌሚኒዝም ግን ሓደገኛ ሓደገኛ እዩ። ምዕራባውያን ሃገራት ሎሚ መጠን እቲ ነቲ ፌሚኒዝም ኢሎም ዝደፍእዎ ሎሚ ክወልዳ ዘይደልያ፣ እቲ ሕብረተሰብ ድማ ዩሮፕ እቲ ዝዓበየ ኤግዚስተንሻል ፕሮብለም ናቱ ወይ እውን ንጥፍኣቱ እቲ ዝዓበየ ፀገም ኮይንዎ ዘሎ ኩናት ናይ ራሻ ኣይኮነን፣ ቁጠባ ኣይኮነን፣ ናይ ክላይሜት ፀገም ኣይኮነን። እቲ ናይ ፖፑሌሽን ዲክላይን ይብልዎ፣ ሕብረተሰብ ንሕብረተሰብ ክትክእ ዘይክእል ሕብረተሰብ ስለ ዝኾነ በዓል ኢሎን ማስክ በዓል ጆርጅ ሜሎኒ ቀፃሊ ዝጉስጉስዎ ዘለዉ ኤውሮጳውያን ንክፀንቱ ኣብ ቁልቁለት እዮም ዝኸዱ ዘለዉ። ምክንያቱ እቲ ዝፈጠርዎ ፌሚኒዝም ዝበሃል ደቂ ኣንስትዮ ክወልዳ ከም ዘይደልያ፣ እቲ ኣገባብ ሕብረተሰብ ድማ ሓደ ምስ ወለደ ሰፖርት ሲስተም ዘይብሉ ስለ ዝኾነ ንውላድ ንዝወለደት ጓል ኣንስተይቲ ክብሪ ዘይህብ ዕድላት ዘይፈጥር ሶሳይቲ ስለ ዝመስረቱ ምውላድ ክሳራ እምበር መኽሰብ ዘይብሉ ኮይኑ ብኡ መንፅር ድማ ክሳብ ሕጂ እውን ከም ሃገራት ሰለይ ዝብሉ ዘለዉ ስደተኛታት ስለ ዘለና ስደተኛታት ስለ ዝወልዱ ዘሎ ጥራይ እምበር ጠቕላላ ንሳቶም ክወልዱ ዘይደልዩ ኣብ ልዕሊኡ ድማ ግብረ ሰዶማዊ ወስኸሉ። እቲ ንደቂ ኣንስትዮ ከነማዕብል ኢና ኢሉ ዝኽተል ወይ እውን ከም ሮል ሞዴል እናኾነ ኣብዚ ምዕራባዊ ዓለም ዝመፃ ውላድ ዘይፈትዋ ምውላድ ድማ ወይ ሓዳርን ውላድን ድማ ፀገም ከም ዝኾነ ዝገልፃ እየን። እዚ ኣካይዳ እዚ ድማ ምዕራባዊ ዓለም ኣብ ሓደ ሓደጋ ወሲድዎ ኣሎ። ንዑ ወሲድካ እቲ ማዕርነት ተባሂሉ ኣብ ምዕራባዊ ዓለም ዘሎ ናብ ዓድኻ ክትእትዎ ተጀሚርካ ባዕልኻ ነፍስኻ ትቐትል ኣለኻ። ኣነ ከም ኤርትራዊ ጓል ኣንስተይቲ ክትምዕብልን ክትግስግስን ይደሊ እየ። ባህልናን ክብርታትናን ኣነባብራናን ተገዲፍና ግን ናብ ጥፍኣት ኢና ንኸይድ ዘለና። ኤርትራ ንዓይ እቲ ዝዓበየ ፀገም ናይ ኤርትራ ቁጠባ ኣይኮነን፣ ህዝብና ክባዛሕ ዘይምኻሉ ጥራይ እቲ ዝዓበየ ፀገም ናትና። ህዝቢ ኤርትራ ኣጀንዳ ናይ ፋሚሊ ፕላኒንግ ክህልዎ ኣይግባእን እዩ። ከመይ ገይሩ ንክወልድን ንክባዝሕን ጥራይ ኢና ክነተባብዕ ዘለና። ኣሚን ካብ 91 ክሳብ ሕጂ 3 ሚልዮን ኢና ንብል ዘለና። ወይ ከም ብሓድሽ ህዝቢ ክቁፀር ኣለዎ፣ እንተዘየለ ድማ ርኡይ ፀገም ከም ዘለና ተገንዚቡ ዓቢ ዝኾነ ስጉምቲ ክንገብር ክንክእል ኣለና። ኣብኡ ክሕግዘና ዘይክእል ድማ እዚ ናይ ምዕራባዊ ዓለም ናይ ፌሚኒዝም ካምፔይንስ ኣብ ዓድና ክኣቱ የብሉን ዝብል እምነት ኣለና። ከም ጆርጅ እየ ዝብለኩም ዘለኹ። ኣብ ደቂ ኣንስትዮ ሰለስተ ኣሓት ኣለዋኒ። ኣብ ደቂ ኣንስትዮ ዓቢ ክብሪ ኣለኒ። ደቂ ኣንስትዮ ክምዕብላ ዝኽእላ ኩሉ ዕድል ክፈተለን። እቲ ኣብ ምዕራባዊ ዓለም ዘሎ ኣካይዳ ንኸይኣቱ ኣብ ዓድና ግን ክንዋጋእ ክንክእል ኣለና። ብትኽክል ንኤርትራ ንቐፃልነታ ንሓስብ ተኮይንና፣ ንሕጂ ጥራይ እንድሕር ኮይና ንሓስብ ዘለና ግን ምናልባት ከነጣቅዓሉ ንኽእል ኢና። እስከ ንእሽተይ ንስማዓየን። ሓንቲ ቪድዮ ካብ ዓዲ ዝመፀት እውን ርእየ ኣለኹ። ከመይ ጌርና ንዕቅቦ? ጉዳይ ማዕርነት ካብቲ ተፈጥራዊ ትዕድልትኻን ፅባቐኻን ምእላይ ማለት ኣይኮነን። ኣደነትካ ኣይትርስዕን ኢኻ። ኣደ ክትከውን ግን ክእለት የድልየካ፣ ፍልጠት የድልየካ፣ ብቕዓት የድልየካ፣ ንቕሓት የድልየካ። ምክንያቱ እቲ ተሃንፆ ህፃን ወይ ቆልዑ ድምር ከምቲ ኣነ ዝሃንፆም ዘለኹ እዩ ሓደ ኮም ዝፈጥር። ሕጂ እዛ ትዛረባ ዘላ ኣብ ቲዮሪ ጥራይ እያ ፅብቕቲ። ፅቡቕ ውላድ ንከተዕቢ ደረጃ ትምህርቲ ክህልወካ ኣለዎ ገለገለ እያ ትብል ዘላ። Fine, you're right, I understand that። ብቅዕቲ ኣደ ብቁዕ ስድራ ቤት ክትዕቢ ትኽእል፣ we understand that። ኣበየናይ ደረጃ እዩ ግን ሓንቲ ጓል ኣንስተይቲ ማስተር ዲግሪ PhD ክትገብር፣ ኩለን ደቂ ኣንስትዮ PhD ግበራ እንድሕር ኢልካየን፣ ድሕሪ PhD ኣርባዕተ ቆልዓ ንክትወልድ ንጓል ኣንስተይቲ ኦፖርቹኒቲ ኮስት ናቱ ዓብዪ እዩ። ምናልባት ንዝርድኦ ኣብ ቁጠባ ይርድኦ እዩ። 26 ዓመት ኣብ ትምህርቲ ዘሕለፈት ጓል ኣንስተይቲ ነቲ ናታ ትምህርቲ ኣወንዚፋ ኣርባዕተ ቆልዓ ንኸተዕቢ ከቢድ እዩ። And this is just ከምዚ ናይ ደቂ ኣንስትዮ ጸላኢ ስለ ዝኾንካ ወይ እውን ደቂ ኣንስትዮ ከተዳኽም ስለ ትደሊ ኣይኮነን። ኣብ ፋክት፣ ኣብ ክውንነት ክትዛረብ ድሕሪ ክኢልካ፣ 26 ዓመት ተማሂርካ፣ PhD እንድሕር ጌርካ፣ ድሕሪኡ ኣርባዕተ ቆልዓ ወሊድካ ንከተዕቢ ዘሎ ሳክሪፋይስስ ምስቲ 26 ዓመት ዘጥፍኣቶ ክኸይድ ኣይክእልን እዩ። ዋላ እውን ብዓይኒ ደቂ ተባዕትዮ ክትሪኦ ከለኻ፣ ኣነ እንታይ እየ ዝብል፣ ሕብረተሰብና ከም ሎሚ ክሳብ ሎሚ ዘጽንሖ ሕብረተሰባዊ ኣካይዳ ኣለዎ። ጓል ኣንስተይቲ ክትመሃር ክትነቅሕ ክትክእል ኣለዋ። ኩላ ጓል ኣንስተይቲ ግን ንላዕሊ ብኣካዳሚ ክትከይድ ኣለዋ ማለት ኣይኮነን። ምክንያቱ ኤቭሪባዲ ናብ ኣካዳሚ እንድሕሪ ከይዱ ናይ ኤሮፓ ዕጫ እዩ ከጋጥመካ። ኣብ ዩኒቨርሲታት ናይ ኤሮፓ ሎሚ 60 ፐርሰንት ደቂ ኣንስትዮ እየን ዝመሃራ ዘለዋ። ዳይሬክት ሪሌሽንሽፕ ናቱ ከ እንታይ ንርኢ ኣለና? ክወልዳ ኣይደልያን እየን። ቢካዝ እቲ ነዊሕ ፅዒረን ዝመፅኦ ኣብቲ ኮርፖሬት ላደር ንላዕሊ ክኸዳ እንድሕሪ ኮይነን ውላድ ዕንቅፋት እዩ። ይፈልጦ ኢና ኩልና። ወሊድና ስለ ዘለና እቲ ኮርፖሬት ወርልድ፣ እቲ ናይ ስራሕ ዓለም ዝጠልበካ ከም እንስሳ ከም ባርያ ክትጎየሉ ኣለካ። ንውላድ ዝኸውን ግዜ ድማ ኣይገድፈልካን እዩ። ዋጋ ናቱ ድማ እቲ ሕብረተሰብ የንቆልቁል። ሲንጋፖር ህያው ኣብነት እያ። ከድኩም ናይ ሲንጋፖር ኬዝ ስታዲ ግበርዎ። ደቂ ኣንስትዮ ናይ ሲንጋፖር ኣዝየን ኮምፔቲቲቭ እየን ኣብ ዓለም። እቲ ውላድ ናይቲ ሕብረተሰብ ግን ታሕቲ ገጹ ወሪዱ ሓደ ካብቲ ክትጸንት ትኽእል እያ ሃገር ትበሃል ዘላ እያ። ስለዚ again we have to be very very careful። ዝመሃራን ንቑሓትን ሕብረተሰብ ክህልወና የድሊ፣ ግን ውላድ ሃብቲ ምዃኑ ኤርትራ ድማ ክንፋረ እንተኽኢልና ጥራይ ኢና ከም ሕብረተሰብ ንዓቢ ንኽእል እምበር ውሑዳት ሰባት ኣብ ትምህርቲ ንላዕሊ ከይድና ነታ ሃገር ከም ትቕጽል ክንገብራ ኣይንኽእል ኢና። ብፍላይ ጎረቤትና ሃገር ንፈልጦ ኢና። እቲ ገጠር ዘሎ ሕብረተሰብ ድማ በቲ ዘለዎ ጸጋ ንክዓብን ንኸምዕብልን ከነተባብዖ ክንክእል ኣለና። ናይ ከተማ ጽልዋ ንኸይኣትዎ እውን ክንከላኸል ኣለና። ከተማታት ሽግር እዮም ዝፈጥሩ። ኣብ ገዛ ክራይ ዝነብር ሕብረተሰብ ክወልድን ክዘምድን ኣይደልን እዩ። ስለምንታይ? ዋጋ ናቱ ክቡር ስለ ዝኾነ። መምህር ኮይኑ ኣብ ኣስመራ ዝቕመጥ ዘሎ ክንደይ ደሞዙ ክትርእዮ ኣለካ። ሽዱሽተ ቆልዓ ወይ ሓሙሽተ ቆልዓ ወሊዱ ከዕቢ ይክእልን እዩ። ክትወልዶም፣ ዓራት ናቶም፣ መግቢ ናቶም፣ ክዳን ናቶም፣ ንሳቶም ድማ ኣብቲ ቁጠባ የበርክቱልካን እዮም። ስለዚ ከቢድ እዩ። ኣብ ገጠር ዘሎ ሕብረተሰብ ግን ሽዱሽተ እንድሕር ወሊዱ ሃብታም እዩ። ቢኮዝ ንግራቱ፣ ንጀርዲኑ፣ ንኸብቱ፣ ንጥሪቱ ስለ ዘበርክቱሉ እቲ ቁጠባ ብኡ መጠን እዩ ዝዓቢ። ስለዚ ሕብረተሰብ ንክዓቢ ኣብ ከተማ ዝተኣከበ ናይ ከተማ ሕብረተሰብ ጥራይ ከም ሮል ሞዴል ተወሲድካዮ ናብ መወዳእታ ናብ በዓል ኤሮጳ ደረጃ እዩ ዝወስደካ። ንሱ ድማ ንዓታቶም እውን ኣይጠቐመን እናበልኩ ናይ ሎሚ ኣርእስቲ ኣዝየ ኣንዊሐያ ኣለኹ። ኣብዚኣ ክውድእ ክፍትን እየ። ናትኩም ርእይቶ ድማ ክሰምዕ ደሊ እየ። ኣነ ናብዚ ኦፒንየን ኣለኒ፣ ንስኻትኩም እውን ናትኩም ርእይቶ ኣለኩም፣ ኣብ ታሕቲ ግደፉለይ እናበልኩ ምስዚኣ ሓጻር ደርፊ ገይረ ክውድእ እየ። ማማ ሕዛል ፍቕሪ ወላዲት ጀጋኑ ተዘክሪ፣ ኣደየ ማማ ሕዛል ፍቕሪ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ኣደየ ማማ ሕዛል ፍቕሪ ወላዲት ጀጋኑ ተዘከሪ፣ ኣደየ ማማ ሕዛል ፍቕሪ ወላዲት ጀጋኑ ተዘከሪ።